እታታ መናጌ ታሪኽ ሕጎ ገለብ ንሒባ። ሰበብ ዛቀንኩ ተማስለ ይርኤኮ ነባ፣ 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 ምርዎ ከቦ ይጠየበቱ ሃቦ ሎመጸ ዓጣር ከተቦ። ስማሸ ከፈረስለ እምር እባማሽ ጸንሐተኒ ብሕሽመት ግሩይ ዲበ በዳዱ ዓሰራቲ መሓመልማል እግላ ብልዋ ድበክ እግሬት መዓዝጌ ባይ ባልቁ ጣብራ አምዖ ዛሪግን በጅ ሞዛይክ الفجر። طبعا قبال قبايد أبو لك الشايلة سلطك هاي سواحلي ركبت بقل نقطة نقطة هاي الأمر. عاطل عمال الصبا يا الصبر وحكي. عاطل عمال الصبا يا الصبر وحكي. الليلة بلد برا وتاريخ دي بلد هاكي. برا تدورا تتكبر تحاكي. ليلة بلد برا تاريخ دي بلد هاكي. أنت برد در علينا رول حبا وشكي. يتعلم بوحدة. ዮናስ። سلام وتسر. ደሲት። ሰልጥኬ ናይ ሰዋሕሊ ትረከበት እባቐል ናኽፋ። ተኽለኣብ ዘርኣይ፣ ሚንኬል ግርማይ፣ ሊያ ሚንኬል፣ ጽጌታ ተስፋይ፣ ሰይድ ዑመር፣ ቢል ኦይል። ሰበብ ሳቀብኮ ተማስለይ ናኽፋ። عصرتي محمل وبشكل الوقت أرض السودان ماشينا عيبة حلفا كله أكيد ومبعد الشوق صحيت بيجي الطابن لا بدينا قرب صحيت بيجي تقوى لا بغايب أنا ሰልፍ ድጌ ናይ ሰዋሕሊ ትረከበት እባቐል ናቕፋ። ማይ ተትሓብር ውቅታላ። ይትሀየበት እምሃቡ መንዘል ሓጠር ከተጉወስ ኣብ ድንጋሕ ሕምብር ወከቡ ይትሀየበት እምሃቡ ኣብ ድንጋሕ ሕምብር ወከቡ ይትሀየበት እምሃቡ ዋንጀሎ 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 ቤለት ኣዋለ ሰለማ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ዝኸፈለ እንተሎ ንሰላም ከኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ እንኳዕ ብሰላም ከምዚ ኣራኸበና። ሕራይ እምበኣር ናይ ሎሚ ምሸት ኣርእስትና እውን ከምቲ ናይ ትማሊ ናጻ ዘተ እዩ። ስለዚ ትማሊ ምናልባት ኣብ ቀዳማይ ክፋል ተዛሪብናሉ ነርና፣ ሎሚ ኸኣ ካልኣይ ክፋልን ናይ መወዳእታን ማለት እዩ ናጻ ዘተ ክኸውን እዩ። ስለዚ ወልካም ብድሓን ምጹ። ሰሰናዩ ሰናይ ምክትታል። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ፣ ናብኣ ከስግረኩም እየ ማለት እዩ። ስጋብ ሃይ ትብሉኒ ማለት እዩ። ኣራይ። ይከኣሎ ዋርሳይ ሕጂ እያ እታ ብርኪ። ዓለም ሓቂ በሎም ካባኻ እያ ፍትሒ። ብርሒ እንተሰሪሑ ማዕበል እንተርቢሑ መሜላና ኣለና። ደሓን። ይከኣሎ ዋርሳይ ሕጂ እያ እታ ብርኪ። ኣሕጺርካያ ቅድም ባ። ኣነ ስጋብ ዝረኽቦ ሽግረኒ ስለ ዝኾነስ። ኦኬ። ገናዩ፣ ገናዩ። እቶም ብገበን ተኸሲሶም ኣብ ትሕቲ ቀይዲ ዘለዉ፣ ኣብ ትሕቲ ቀይዲ ኣለዉ። ካልኦት ዝውሰኹ ተልዮም ክውሰኹ እዮም። ካልኦት ዝውሰኹ ተልዮም ክውሰኹ እዮም። ገናዩ፣ ገናዩ። ገና ኣብ ደገ ተሓቢኦም ዝተረፉ ስለ ዘለዉ፣ ንሕና ኣብ ደገ ክኸይድ ዝኽእል ነዊሕ ኢድ የብልናን፣ ግን ብሕጊ ተሓተቲ፣ ብሕጊ ተሓተቲ ኣብ ደገ ከም ዘለዉ ክፍለጥ ክከኣል ኣለዎ። ገናዩ፣ ገናዩ። ዋና ዕላማ ናይዚ ጉዳይ እዚ ኣብ ውሽጢ ኤርትራ ኮራፕሽን ወይ ብልሽውና ዝበሃል ምጥፍፋእ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ፣ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ እግሩ ከም ዘይረግጽን ሱር ከም ዘይሰድድን ምግባር ዝተጀመረ ቃልሲ ጽባሕ ድሕሪ ጽባሕ ወይ ትማሊ ዝውዳእ ኣይኮነን፣ ቀጻሊ እዩ። ደምናን ክብረትናን ግዜናን ዝሰዋእናሉ ሃገር ሕጂ ናይ ኣዛብእ ኛም ኛም፣ ናይ ኣዛብእ ኛም ኛም ከጥፍኦ ኣዒንትና ዓሚትና። ገናዩ፣ ገናዩ። ትሕቲ ዝኾነ ኩነታት፣ ኣብ ትሕቲ ዝኾነ ኩነታት እነፍቅሮም ብጾትና ኣብ ሕማቕ ኣብ ጽቡቕ ምሳና ዝነበሩ እውን እንተኾነ ኣብ ዝጋገዩሉ እዋን ዓይንና ኣይክንሓስን ኢና። ዓይንና ኣይክንሓስን ኢና። ግናዩ፣ ግናዩ። ከም ምፍታው፣ ከም ሓልዮት እንተዝኸውን ንሕና ቅድም ምሓለና መፍቀርና ነቶም ዝኣበሱ፣ ነቶም ዝኣበሱ። ሕጊ ግን ሕጊ እዩ። ኣብ ቅድሚ ሕጊ ቀሪቦም ከኣ ግቡኦም ክወስዱ እዮም። ግናዩ፣ ግናዩ። ድሕሪ ሕጂ ከምኡ ዝኣመሰለ ነገር ኣብ ዝርከበሉ እዋን ከኣ እንተ ደኣ ሃሊና፣ እዛ ሃገር ከኣ እንተ ሃልያ፣ ኣብዚ ሃገር እዚ ስርቅን ምጥፍፋእን፣ ስርቅን ምጥፍፋእን ክሰስን እንተኾይኑ፣ እዚ ሃገር እዚ ዓንዩ ማለት ስለ ዝኾነ፣ ሃገርና ክንዓኑ ኣዒንትናን ኣእምሮናን ዓቢስና ኮፍ ክንብል ግናዩ፣ ግናዩ። ብዛዕባ ሕግን ፍትሕን ዝጠራጠር እንተ ደኣ ሃልዩ ኸኣ፣ ዓቕሊ ገይሩ ጥራይ ይጸብሕ። ዓቕሊ ገይሩ ጥራይ ይጸብሕ። ሕግን ፍትሕን ከም ዘሎ እዛ ሃገር እዚኣ ዘይኣምንን ዘይፈልጥን እንተኾይኑ፣ ብግብሪ ክርኢ፣ ብሰዓቱ ኸኣ ክርእዮ እዩ። ግናዩ፣ ግናዩ። ብዓቕልን ልዝብን ከይተሓለልና ንሰርሕ። ብዓቕልን ልዝብን ከይተሓለልና ንሰርሕ። ግናዩ። ሕራይ፣ እቲ ግዜና ክንቁጥብ ዕድል ክህብ እየ። ኦኬ። ደሽካ ሰሎሙን። ደሽካ ሰሎሙን። ኣነ ነካ። ሓባ ሰሎሙን፣ ደሓን ዲኻ? ከመይ ኣምሲኻ? ኩሉ ሰላም እዩ ሓቢባና። ሓንቲ ርእይቶ ክህበካ ደልየ። ሕራይ። ኣነ ትማሊ ዶችካ ሰሎሙን ዶ ገለ ገለ ዝብሉ ገለ ኣብ ኣጋጣሚስ ኣብ ዝኾነ ኣብቶም ፌስቡክ ዝቀያየሩ ሽም ጸዊዕካኒ ንዓይ። እዚ ኣነ ፍቃደኛ ኣይኮንኩን። ኣነ ብቅድሚ ሕጂ ብኣሲ ናተይ ከምኡ ኣይኮነን ሕጂ። ብኣሲ ናተይ ትፈልጠኒ? ብኣሲ ናተይ ትፈልጠኒ? ቅድሚ ሕጂ ኣሲ ናተይ ትፈልጠኒ? ኖ፣ ሕጂ ጽናሕ እባ ከረድኣካ ቅድም ሃልሃል ኣይትበል። ኣነስ ይብለካ ሕጂ፣ እታ ሕቶ እንታይ እያ ምስለካ? ደሽካ ሰሎሙን እንድሕር ፈሊጥየስ፣ ደሽካ ሰሎሙን ባስታ እኹል እዩ ንዓይ ኢለካ። ንዓይ ከኣ ሄኖክ ተፈሊጥኒ ሄኖክ እዩ። ስለዚ ብኻልእ ኣይኮነን። ሕጂ ኣብ መንጎ እንዳሓለፈኩም ግዲ ኮይኑ ሓደ ግዜ እውን ከምኡ ሓሊፍኒ እዩ። ኣጋጢሙኒ። እወኒ፣ ሕጂ ደሽካ ሰሎሙን እንድሕር ኮይኑ ሲ ንዓይ እኹል እዩ። ደሽካ ሰሎሙን በቲ ዓቕሙ ነዚ ኣነ ሙሉእ ሽመይ ክነግረካ፣ ዶሽካ ሰሎሙን ባሻይ ቀለታ በሃል። ኖ፣ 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 ደሽኪ ደሓን ኣነ ፈልጠካ እያ ትንበል ሕጂ። ሕጂ ኣብነት እየ ድህበካ ነይረ ኣነ እምበር ንዓኻ ኣይኮንኩን። ይቕሬታ፣ ኣጋጣሚ እቱ ኢለ ኣጋጣሚ ሰባት ከዓ ዝኾነ ደው ኢሎም ከምዚ፣ ከምዚ፣ ከምዚ ኢሎም ሕማቕ ዘረባ ዘሪቦም። ኖ፣ ኖ፣ ኖ። ሕማቕ ደይኮነ ዘይተሓንገሉ ከዲኻ ዲኻ ገለ ዝዓይነቱ ኢሎምኒ ኖ። ኔቨር፣ ኔቨር፣ ኔቨር። መን እዩ ከምኡ ድብለካ? ኣነ ፈልጠካ ቅድሚኦም ሓሰውቲ በሎም ንቐምፅ። እዎ እሞ፣ ስለዚ ይቕሬታ ሓወይ መዓረይ። ኖ፣ ኖ፣ ጸገም የለን ደሽኪ ሓወይ። ቻው ደሽኪታ። ይቕሬታ፣ ኖ፣ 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 ይቕሬታ። ኣነ ዓው ኢለ ዝዛረብ ኣብ መድረኽ፣ ኣነ ኤርትራ ህግደፋዊ እየ፣ ሰብኣይ ፊት ንፊት ገጥመኒ ኣለዎ እየ በሃላይ እየ። ኣይ ኖው፣ ኣይ ኖው፣ መን ኢኻ ኣነ ፈልጠካ ትንበል ሕጂ ሃልሃል ኣይትበል። ራይ? ከላ ቻው ሓወይ መዓረይ። ታንክ ዩ፣ ቻው። ክንሽሕ። ኦኬ፣ ቻው። I love you። ሚ ቱ፣ ሚ ቱ። ኦኬ። ራይ። ሸዊተስ። ኦኬ፣ ሸዊተስ ሙዚቃ ኢኻ ሰዲድካ። ኣይኮ። ተስፋ ሃንስ ጸጋይ። ተስፋ ሃንስ ጸጋይ። ሃሎ። ሓባ። መርሓባ። ሰላም ድዩ? ሰላም፣ ሰላም፣ ሰላም። ኩሉ ሰላም ድዩ? ኩሉ ግርም፣ ደሓን ዶ ምሲኹም? ኩሉ ሰላም እዩ። ግርም፣ ጽቡቕ። ቅድመይ እኳ ዝዓተወ የለን። ኣነ ይመስለኒ እዛ መድረኽ ክሕዛ ዝመስል ዘለኹ። እወ፣ እወ፣ ቀጽል። ጽቡቕ፣ እዚ ነጻ ዘተ እኳ ጽቡቕ እዩ። ተማእዝነና ኢኻ ኣብኡ ከለኻ፣ ግን ሕጂ ጥቕልል ኣቢለ ኣብዚ ውሽጢ እዚ ሰሙን እዚ ንዓይ ብውልቀይ ዝተረኣየኒ፣ ንኹላትና ኤርትራውያን ኣሕዋት ብየማን ብጸጋም ብድሕሪት ብቕድሚት ዘለና፣ ዋላ እቶም ጀልባታት፣ ዋላ እቶም ነፋጣት፣ ዋላ እቶም ዓፋፋት፣ ሄሎ፣ ሄሎ፣ ስፋሃንስ። ወፂኻ ጸኒሕካ ስፋሃንስ? ኣይወጻኹን፣ መስመር እዩ ቆርጸኒ ኣሎ። ሃሎ። እወ፣ ደይቲ መስመር እየ ኢለካ ኣነሲ። ቀጽል ሕራይ። እወ፣ ዘይሰማዓኒ ተሊኻ ክደግመልካ። ቀጽል፣ ቀጽል፣ ሰምዓካ ኣለኹ ሕጂ። እብል ኣለኹ ንኹሎም ኤርትራውያን ብኤርትራዊ መንነቶም ዝሕበኑ ብቕድሚት፣ ብድሕሪት፣ ብየማን፣ ብጸጋም። ልክዕ ከምዚ ናይ ሕመረት ናይ ሓደ ገረብ፣ ገረብ ኣብ ላዕሊ መዓት ጫፍ ኣለዎ፣ መዓት ፍረ ኣለዎ። ንዕኡ ዝሕዞ ግን እቶም ሱርን እቲ ሕመረት ናይቲ ገረብን እዮም። ኣብ ሓደ ስድራ ቤት ከዓ ሓደ ጀልፋፍ ኣሎ፣ ሓደ ነፋጥ ኣሎ፣ ሓደ ኢሎም ኢሉ ዝብል ኣሎ። እቲ ብሱል ከዓ ነቲ ገዛ መሪሕዎ ኸይድ። ሕጂ ንኩሎም ነዞም ኩሎም ገፈጥ ነፈጥን ነቶም ሕመረትን ነቶም ሱርን ንኩሎም ሰላም በለለይ መጀመርያ ብጅምላ። ሕራይ ሰላምታኻ ጣዕም ይብሉኻ ኣለዉ። ኦኬ፣ ሕጂ እንታይ ኣነ ሓሲበ ሓሳብ ክዛረብ ዝደለኹዎ፣ ተደጋጊሙ ዝዛረብ ዘረባ ብዛዕባኡ ክትዛረብ ከምዚ ሚድያ ረኺብካ ጽቡቕ እዩ። ማላ ዓቕሚ የብልናን፣ ግን ነኳዓሲ ብዛዕማ ትሕጎም፣ ብዛዕማ ትቁነን ዝበሃል ኣሎ። ሕጂ ኣነ ተን ዓቕመይ እንታይ እየን? ምናልባት ብዛዕባ ዲሞክራሲ ኣብ ኤርትራ፣ ብዛዕባ ፕረዚደንትን ብዛዕባ ህዝባዊ ግንባርን ብዙሕ ሰሚዕና ኣለና። ገሊኦም ነብሶም መሪጾም ብቀዳማይ ሸፊንካ ነርካ ብዙሕ። ሕጂ ኣብኡ ተመርኮሰ ነገር ፈሊጡ ንዝጸመመ ዘስምዖ የብሉን፣ ፈሊጡ ንዝደቀሰ ከዓ ዝንቕንቆ የብሉን። እቲ ካልእ ሰብ ከይፈለጠ ብዘይፍላጥ መሲልዎ ዝዛረብ ዘሎ ግን ሓደ ስእሊ ክህብ ደለ ኣነ ብውልቀይ ማለት እዩ። ናተይ ናይ ገዛ ርእሰይ ሓሳባት እንታይ እቲ ሓሳባት ኣብቲ ኤቪደንስ ኣብቲ ጭብጥታት ናይ ህዝባዊ ግንባር ኣብ መትከላት ሒዘ ሓደ ስእሊ ክገድፍ ደልየ ኣብዚ ሚድያ ናትካ። ኦኬ። መጀመርያ ኣነ ብውልቀይ እንታይ ርእይቶኻ ተልካኒ፣ ኣነ ህዝባዊ ግንባር ድሕሪ እግዚኣብሔር ኣምላኽ ኣነ ንህዝባዊ ግንባር እየ ዝኣምን። ኣቦይ ንደይኒ፣ ኤርትራ ሃገረይ፣ ህዝቢ ኤርትራ፣ ህዝባዊ ግንባር እዚኦም እየ ዝኣምን ኣነ። ሃይማኖተይ ከዓ ኣምን። እዚኦም ዝኣምነሎም ኣነ ነገራት እዮም ኣብ ህይወት። ሕጂ እንታይ ኢና ንብል ዘለና ሕጂ? ህዝባዊ ግንባር በል ኢሎሞ ወይ ግበር ኢሎሞ ዝገብር ግንባር ድዩ ውድብ ድዩ? ትብል። ህዝባዊ ግንባር እኮ ደስ ኢልዎ ዘይኮነስ ስለ ዝግብኦ ቀደም ኣብ ሜዳ ከሎ ኣብ ኤርትራ ሓደ ሕብረ ሰልፋዊ ስርዓት ክህሉ ምዃኑ ህዝባዊ ግንባር ኣብ ሜዳ ሓንፂፅዎ ዝመፀ እዩ። ሰብ ኢልዎ ገለ ኣይኮነን፣ ከምኡ ኣይኮነን። እዚ ግንባር እዚ ህዝባዊ ግንባር ውድብ ከሎ ኣብ ኤርትራ ሕብረ ሰልፋዊ ስርዓት ክህሉ መደብ ገይሩ ሒዝዎ ዝመፀ እዩ። ከምኡ ኮይኑ ከዓ እዚ ቅዋም ከዓ ብሰናይ ፍቃድ ናይ ህዝባዊ ግንባር ከዓ ቅዋም ክግበር ተባሂሉ ህዝቢ ኤርትራ ካብ ላዕሊ ናብ ታሕቲ ብምሉእ ሰብ ርእይቶ ሂብሉ እቲ ቅዋም ዝበሃል ኣሎ። መበገሲ ኮይኑ ስቶፍ ኢሉ። ኣብቲ እዋን እቲ ኣነ ሪሊ ክነግረኩም፣ ኣነ ሓደ ክነግረኩም ደሊ፣ ሽዑ ላዕለዎት ሓለፍትን መራሕቲ ብምልኦም መራሕትና ኣብ ዞባታት እንዳኸዱ እቶም ሚኒስተራት እቶም ኣባላት ሃገራዊ ባይቶ ኮኑ ብምልኦም በብመንገዶም እዮም ዝገብሩ ነይሮም ሰሚናር። ኣነ ኣብ ሳዋ 2002 በጋጣሚ ብስራሕ ናይ ሰራዊት ኣብኡ ስለ ዝነበርኩ ጀነራል ወዲ ሃብተ ስሉስ ኢና ንዓና ሰሚናር ገይርና ኣብ ሳዋ። ሕጂ ጀነራል እንታይ ኢሉ ሽዑ? በቃ ኣብ ኤርትራ ሕብረ ሰልፋዊ ስርዓት ክግበር እዩ። ስለዚ ኣብ ኤርትራ ሰልፍታት ክቆሙ እዮም፣ ክኣትዉ እዮም። ስለዚ ኩላትኩም ከም ሰራዊት ሃገር ምክልኻል ጥራሕ ዘይኮነ ኣብ ኤርትራ ሕብረ ሰልፋዊ ስርዓት ሰብ ርእይትኡ ክዛረብ፣ ኣብ ዝደለዮ ክውደብ፣ ክጥርነፍ እዩ ኢሉ ኩሉ ሰሚናር ምስ ገበረ እቲ ናይ ሳዋ ሓደ ዓቢ መድረኽ ይርኢኻዮ ኣለኻ። ኣብኡ ዓብይቲ መድረኽ እቶም ተዓላሞ ነይሮም፣ ንሕና ከዓ ሰራዊት ኢና፣ ንሕና ሰራዊት ኢና፣ ብካልእ ኮርስ ናይ ካልእ ስራሕና ኢና መፂና ናብኡ ነርና። እዞም ተሳቲፍና ሕጂ በቃ ርእይቶ ሕቶ ተባሂሉ ቀዳማይ ኣነ ወሪደ ጎየ ማለት እዩ። ክሳብ ሕጂ ኣይርስዓን እየ እታ ሓሳብ እሳ። ጎየ ወሪደ ቅድሚት ጠጠው ኢለ ተሰሪዐ ማይክሮፎን ማለት ተዛረብ ኢሉኒ። ኣነ እንታይ ኢለ መስለካ? ሕጂ ከም ተጋገኾ ሕጂ ዝርድኣና ኣነ ህዝባዊ ግንባር ግን ክሳዕ ክንደይ ንቑሕ ምዃኑ፣ መንግስትና ክሳዕ ክንደይ ምዕቡል ምዃኑ ሕጂ ኣብዚ ኮይንካ ክትሓስቦ ከለካ ርድኣካ። እንታይ ኢለ ኣነ ሽዑ? ንሕና ሲ እንታይ ክንገብር ኢና ውድባት ተምፁልና በጀካ ህዝባዊ ግንባር? ንሕና ከም ሓደ ኣምላኽ ህዝባዊ ግንባር ጥራይ ክመርሕ ኣለዎ ንኤርትራ። እዚ ትብሎ ዘለካ ኣነ ኣይቅበሎን እየ ኢለ ማይክሮፎን ገይረ ዝዛረብ ዘለኹ ራእዮ። ሰራዊት እዩ። ሕጂ ኣነ እዚ ኢለ ኣጣቂዖምለይ ገሊኦም ከም ጀማዓትና ካልእ ድሕረይ ዝነበረ ካባይ ብዝገደደ መንገዲ እንታይ ኢሉ ገሊፅዋ? ሓደ ሰብኣይ ሲ ኢልዎ ብዕራይ ስቡሕ ነይርዎ ሲ ነቲ ብዕራይ ገንዘብ ክበዝሓሉ ኢሉስ ኣብ ሸውዓተ ቆሪፅዎ ኢልዎ። ሽዑ ምስ ጎዘየ ግን ሰብ ዝወስደሉ ስኢኑ ኢሉ። መመሹ ኣብ 14 ገይርዎ ኢሉ። መመሹ መቒልዎ ግን እቲ ስጋ ጨንዩ ተጓሒፉ ኢሉ። ንሕና ምብዛሕ ናይ ውድባት ዘይኮነ ዘድልየና ህዝባዊ ግንባር ብፅፉፍ መንገዲ ብግሉፅን ብቕንዕናን እንዳተነቕሰ እንዳተኣረመ ነዛ ሃገርና ከምቲ ናፅነት ዘምፀ ሒዝና ክኸይድ ኣለዎ ኢሉ ንስኻ ሓጊዝኒ። እቶም ጀማዓተይ ግን ክቆትሉኒ ደልዮም። ንስኻ ወዲ ህዝባዊ ግንባር ዲኻ ወዲ ዓባይ ድስቲ ዲኻ ኢሎም። ሕጂ ህዝባዊ ግንባር ሰብ ኢልዎ ኣይኮነን ዝገብር። ሕጂ እዞም ዋጭ ዋጭ ትብሉ ዘለኹም ሰባት ክርዳእኩም ዝግብኦ ነገር ተሃለወ ህዝባዊ ግንባር ከም መደብ ሒዝዎ ዘሎ እዩ። ወዓግሲ ጥዕር ውዒላሲ ኣብ ጭራ ክትበፅሕ ትእጎር ዝበሃል ምስላ ኣሎ። ጭራ ነዊሕ እዩ ብጣዕሚ። ኣብ መወዳእታ ግን ትእጎር፣ እዚ ኩሉ ፃዕሪ ሕሊፋ። እዚ ኩሉ ፃዕሪ ምስ ሓለፈ መንግስትና ኩሉ ነገር ምስ ኣመዓራረየ እታ ናይ 0 ሰዓት ኣብ ዝኣኸለትላ ሰዓት እቶም ስሪኹም ፈትሕኹም ተዝልቁ ዘለኹም ንዓኹም ብጣዕሚ ሕማቕ እዩ፣ ሸም እዩ። ተሓፍሩ ኢኹም፣ ፅቡቅ ኣይኮነን። እዚ ኣብ ታሪክ ቃልሲ ተራእዩ እኮ እዩ። 91 መወዳእታ ኣስመራ ዝተሓዘሉ ናብ ፀላኢ ኢዶም ዝሃቡ ሰባት እኮ ኣለዉ እዮም። ሓቂ እዩ፣ እዚ ታሪክ እዩ። ታሪክ ነባር እዩ። ስለዚ ኣብቲ ጉዳይና ንኣቱ እንታይ እየ ዝብል ዘለኹ ሕጂ? ቅዋም ክንብል ከለና እንታይ ኢና ንብል ዘለና? ቅዋም ክንገብር ከለና እኮ ዝኾነ ጀልፋፍ ነፋጥ ከምዚ ከማይ ስኢሉ ሃዳሚ ገንዘብ ዝእክብ ዝነበረ ስኢሉ ሓደ ፀቢብ ዝኾነ ረኣያ ዘለዎ ዓሌታዊ ዓዳዊ ሓደ ጉጅላዊ ሰብ ኣይኮነን ኣብቲ ቅዋም መፂኡ ሰብ ክመርሕ ሃገር ክመርሕ። ኣብኡ ሕጊ እኮ እዩ ዘሎ። እንታይ ዝብል እቲ ሕጊ? ኣብ ትሕቲ ዝኾነ ይኹን እዋን ንኤርትራ ካብ ኣርባዓታት ክሳብ እዛ ሰዓት እዚኣ ኣንጻር ህዝቢ ኤርትራን መንግስቲ ኤርትራን ዘይከደ፣ በደል ዘይፈጸመ፣ ገበን ዘይፈጸመ ሓቀኛ ሃገራዊ ኤርትራዊ ክኸውን ክኽእል ኣለዎ ኢልካ ኣይኮንካን ትጻወት። ሃገረይ እንታይ ገይራትለይ ዘይኮነስ እንታይ ገይረላ ዝብል ንሃገሩ ዝገበረ ዝሰርሐ ተጸመመ ሰብ ሓቀኛ ሰብ፣ ፅኑዕ ሰብ እዩ ንኤርትራ ዝመርሓ። ኣብ ዘረባና እንታይ ዝብል ዘለኹ ሕጂ፣ ህዝባዊ ግንባር ከምዚ ውድብ ግንባር ገይሮም ዝሓስብዎ፣ ከምዚ ኣብቲ ፓርቲስ መፂኡ ከምዚ ናይ ኢህኣደግ ዘሎ ሕጅስ ምስኦም ኣብኡ ዝኣቱ። ህዝባዊ ግንባር ነቲ ባይታ ናይ ምርጫ እሱ እዩ ዋንኡ፣ እሱ እዩ ሓላፊኡ። ህዝባዊ ግንባር እዩ ነቶም ፓርቲታት ኮፍ ዘብሎም ኣብኡ። ህዝባዊ ግንባር እዩ ሕጊ ዘውፅኣሎም። ገንዘብ ባጀት ናቶም ክህልዎም ኣለዎ። ካብ ውሽጦም ካብ ዓቕሞም ዝብገሱ ክኾኑ ኣለዎም። ቅጥዕታት ሕግታት ኣለዎ። እዚ ከዓ ህዝባዊ ግንባር ይገብሮ እዩ፣ ክገብሮ እዩ፣ ይገብሮን ፈረቃን እዩ። ንዓ ውረድ፣ ንዓ ፕሬዚደንት ውረድ፣ ንስኻ ተራ ውልቀ ሰብ ኢኻ ውረድ፣ ንዓ ኢሳያስ ካብ ስልጣንካ ውረድ፣ ንዑ ኩልኩም ኣኽለኩም ውረዱ። ከመይ ጌርካ ኢኻ ኮፍ ኢልካ ትዛረብ? ኣነ ክሓንቕ እኮ እዩ ዝግባኣኒ። እሶም ስልጣን ደልዮም መዓስ ኮይኖም ኣብኡ ኮፍ ኢሎም ዘለዉ? ስልጣን እንታይ ንዕኦም? ዋላ ሓንቲ፣ ሓንቲ ክንዲ ኣይኮነ፣ ሳንቲም ኣይትኸውን እያ ንዕኦም። እንታይ እዩ ግን ሕጊ ኣለዎ እቲ ንዛረቦ ዘለና። ፅባሕ ንግሆ እዛ ቅዋም ንብላ ዘለና ኮፍ ክትብል ከላ መን እዩ ኣብኡ ዝምረፅ፣ መን እዩ ኣብኡ ዝመርፅ ኣሎ። ሕጂ ንኣብነት ከምፃልካሲ ካብ ሜዳ ኣትሒዝካ ህዝባዊ ባይቶታት ዝበሃሉ ኣለዉ ኣብ ታሕቲ። ሽዑ ንበሎ ንኣብነት ሽዑ እንታይ ዝበሃል ነይሩ? ንኡስ ዞባ ንብሎ ዘለና ሕጂ ሽዑ ወረዳ እዩ ዝበሃል። ኣብቲ ወረዳታት እቲ ህዝቢ ህዝባዊ ባይቶ ዝበሃል ቅድሚ ናፅነት ነይሩ እዩ። ህዝባዊ ባይቶ ህዝቢ መርፀካ ሓላፊ ትኸውን። ኣብ 3 ዓመት ትወርድ ካልእ ሰብ ይትካእ። መን ብቑዕ ሰብ ስልጣን ኣረክብ ክትብል ከለኻ ሲ ኣምፃእ ኣቢልካስ እስከ ንኩሎም እዞም ሓለፍትና ብምልኦም ኣውሪድና ንዑ ስልጣን ኣውርድዎ ኢልናስ ነውርዶም እስከ። ህዝቢ ባዕሉ እንታይ ማለት ህዝቢ እኮ ውሕጅ እዩ። ን1000 ገመል፣ ን1000 ገመል ሓንቲ ገመል ቅድሚት ደለያ ትውጥጠን ብቅድሚት ኮይና። ንጋድም ተዝኸዳ ግን ክኣኽለን ዝኽእል ቦታ የለን። ህጉም ኣሎ፣ ካልእ ኣሎ፣ ኣይቆራረፃ እየን። ሓላፍነት መስርሕ እዩ። ሃገር ምህናፅ መስርሕ እዩ። ሓላፍነት ምርካብ ከዓ ካልእ መስርሕ እዩ። ሕጂ ንዑ ውረዱ እሞኒ ከነብርየኩም ኢና። ፅቡቕ ሓሳብ እኮ እዩ፣ ከነብርየኩም። እሶም እዮም ምብራይ ደልዩ ዘለዉ፣ ክገርመካ። ንሳቶም ክብረዩ ደልዩ ኣለዉ። ግን እቲ መንገዲ ከም ናይ መንገዲ ባቡር ከትሕዙና ስለ ዝደለዩ ጥራይ እዮም። እምበር ተበሪህዎም ኣይኮኑ ኣብኡ ኮፍ ኢሎም ከም ንሶም ዝብልዎ ዘለዉ ሳሎን ጥዒሞም ኣይኮኑ። ከምኡ ይኮነ። ስለዚ መስርሕ ኣለዎ። ንህዝቢ ዘረክቦ፣ ንህዝቢ፣ ነየናይ ህዝቢ ካ ዘረክቦ? በየናይ መንገዲ? መሪሕነት ዘይብሉ ህዝቢ እኮ መራሒ ዘይብሉ ንህቢ፣ እቲ ሽም ድሕር የለ ንህቢ ወላ ሓንቲ ዋጋ የብሉ። ዜሮ እዩ። ምሕደራ የለ፣ ኩሉ ተበቲኹ ኣሎ። መራሒ ዘይብላ ሃገር ከዓ ልክዕ ዜሮ፣ ሕንፍሽፍሽ ጥራይ፣ ካልእ የለን። ሶማል እናሃለት ኣብዚ ናልኩም ደዚ ሊብያ እስከ ራእይዎ። ሕጂ ስልጣን ነረክብ፣ እቶም ብየዋህነት ተዛረቡ፣ ነረክቦ፣ ነረክቦ፣ ንመን ኢኻ ተረክቦ? እዚኦም እኮ ደቂ ህዝቢ እኮ እዮም። እዚኦም እኮ እቶም ናፅነት ዘምፅኡ ኣቦታትካን ኣያታትካን ኣርካናት እኮ እዮም። እዚኦም እኮ ሃዋርያ ናይ መሬት እኮ እዮም። እዚኦም ናይ መሬት ሃዋርያ፣ ሃዋርያ ናይ ምድሪ እዮም እኮ። መን እዩ ዘውርዶም? እስኪ ዕጭ ሓንፈፍና ወረ ግባእና ኣይተትብሉ ከማንሲ ሓላል ይብለካ ኣለኹ ኣነ። ግን ኣይብልዎን እዮም እምበር፣ እዚኣ ተእቶኹም ንሕና ደም ርሂፅና፣ ኩሉ ሰብ ክመሃር፣ ኩሉ ሰብ ገንዘብ ክዓርፍ፣ ንሕና ንደቅናን ወለድናን ስድራናን ሸውዓተ ወለዶና ብድኽነት ስለ ዝሓለፈ ኣብኡ ኮፍ ኢልና ከይዶም እግብኦም ንፈረቃ ንቶም። ብሓቂ ብሓቂ ብለካ ኣለኹ፣ ዘይቀልዓለም። ብስምዒት ኢኹም ክዛረብ ዘለኹ። ሕጂ ሲ ክንዛረብ እንከለና፣ ንኤርትራ ዝሓልየላ ሰብ ጽቡቕ፣ ጥዑይ ዘረባ ይዛረብ። ለውጢ ንደሊ፣ በየናይ መንገዲ? ኣበይ ኢኻ ትዛረብ? ለውጢ ክትዛረብ ከለኻ ኣኼባ እኮ ኣለካ። ንመን ኢኻ ትዛረቦ? ንንፋስ? ንመን ትዛረቦ? ነቶም ተንበርከኽቲ፣ እዞም ሰገድቲ፣ ነዚኦም ጉጅለ 15፣ ነዞም በዓል መን ኢኻ? በዓል ድሩዕ ዲኻ? በዓል ገለ ትብሎም። ምስጢሮም እዞም ድሒሩ ዝኸፍእ ኣሕዋቶም ዘውፅዎ ዘለዉ መስኪን። እንተ ንዛረብ ንሕና እንታይ ንበልና ነርና? ኣብ ዓሰብ እኮ ባኒ ስኢና፣ ባኒ ትፈልጥ፣ ባኒ ስኢና፣ ጥይት ዕጥቂ ስኢና፣ እሳቶም እዞም ድሁላት፣ እዞም ሙሽሙሻት፣ ህዝባዊ ግንባር ዓቃል ስለ ዝኾነ እምበር፣ እዚኦም እኮ ታሪኾም እኮ መወዳእታ ዘይብሎም ጓሓፋት እኮ እዮም። ኣፅዋራትና ኣብ መርከብ ተፃዒኑ ከይዱ፣ ንሕና ዝረኸብናዮ ሽግር ባዕልና እኮ ኢና ንፈልጦ። ንሕና ኢና ንፈልጥ። ኣዴታትና ግን ወመዲና ኣለም እዞም ደቅና ክንዲ ሽሕ ግበሮም ስለ ዝበላ፣ በተን ዝዓጠቕናየን ዕጥቂ ከም ሙሴ ንጎልያድ ስዒርናዮ፣ ንወያነ ኣንበርኪኽና ኣስጊድናዮ ኸዓ ንሕና ብጸሎት ኣዴታትና። ኣነ እምክሓሉ እየ፣ እዚ ኣጸቢቐ ዝምክሓሉ። መን እዮም እዚኦም ሕጂ ኣብ ጉጅለ 15 ተኣሲሮም? መሓመድ ዓሊ ተደጊሙ፣ ገረመስቀል ከምዚ ኮይኑ፣ ብዓል ፍለጥ። ኣነ ወዲ ድኻ ስለ ዝኾንኩ፣ ኣነ ርሸን፣ ኣነ ቅተል። እንታይ ኮይኖም በዓል ዝርዑ ቀደም ንሰብ ውሳነ ሂቦም፣ ተጋገየ ሰብ ክርሸን ኣለዎ ብሉ ነይሮም ትማሊ። ባዕልኻ ድኹ ኣትያ ጉድጓድ ባዕልኻ ትኣትዋ። መን ኣዴኻ ዳ ክኣትወልካ? ትድቕደቕ እምበራዊ። ተስፋንስ ክኣትወልካ? ወይ ሓደ ወዲ ድኻ ክኣትወልካ? ወዲ ሓደ ቆራኒት ክኣትወልካ? ወዲ ሓረስታይ? ወዲ ሸቃላይ? ንስኻ ከ መን ትበሃል? በየን ዝመጻኻ ሰብ ኢኻ ንስኻ? ስለዚ ኩላትና ክንፈልጦ ዝግብኣና ኣብ ኤርትራ ለውጢ ደሊኻ ብቕንዕና ጥራሕ ለውጢ ትደሊ። መንግስቲ ኣሎ፣ ኣርካን ዝኾነ መንግስቲ ንቆፎ ኣበይ ኣብ ባይቱ ኣብ ኣኼባኻ ትዛረብ፣ ብሓቀኛ መትከል ተዛረብ። ጎዲልና ኣሎ መሊኡ ኣሽሓት። እንታይ ኮይና ወያነ ሒዞምልና። እዚኣ ዋላ ሓደ ዝመፀ። ንሕና ሕጂ ከዓ ዶብና ከምዚኣ ገይራ ሰለል ኢላ ሲሚንቶ ጌርና ኮፍ ከየበልናላ ጉዳይና ኣይተወደአን። ሰለል ምስ በለት ህዝባዊ ግንባር ንሕና ከየድናዮ ቀዲምና ቅድሚት ከይዱ ኩሉ ቀደም ኣቐሚጥዎ ኣሎ፣ ኮፍ ከዓ ከብሎ እዩ። ናተይ እምነት እዩ። እቶም ትደናገሩ ዘለኹም ግን ዘይወግሕ መሲልዋሲ ኣብ ቁራዕ፣ ዘይወግሕ መሲልዋስ ኣብ ብኹራ ትሓርእ ብለኩም ዘሊ። ኣብ ብኹራ ለይቲ መሬት ወግሕ እዩ። ትወግሕ እዩ። ፅባሕ ከዓ፣ ፅባሕ ንግሆ ትወግሕ። 6 ሰዓት፣ 8 ሰዓት ከይትፅበ ኣብ ብኹራ ይሕራን እዩ። ትፅበ ዘለካ። ስለዚ ኩላትኩም ሰባት ትዛረቡ፣ ተኣኪብኩም መራሕቲ ክትኮኑ ትደልዩ፣ በየናይ ስነ መጎት፣ በየናይ መንገዲ፣ መን ኢኻ ንስኻ? መን? ወዲ መን? ተማሂርካ ንስኻ ክትመሃር ከለኻ ሰብ ብጥይት ይቁለብ ነይሩ፣ ከም ናይ ቆሎ ኣብኡ ቁሎ ነይሩ ሰብ። ደቅኻ ምሂርካዮም፣ ደቅኻ መሃር ነይሮም። ደቂ ድኻታት ግን መስዋእቲ እዮም ከፊሎም ንሃገር ከድሕንዋ። ምሽ ንስኻ ሕጂ ኣፈጨለ ኮይንካ ሓደ ልማጥ መልሓስ ኮይንካ ሽታሕታሕ ዘብል መልሓስ ሒዝካ ሃገር ክመርሕ እየ ክትብሎ ንህዝቢ ኤርትራ ንስኻ መን ኢኻ? ካበይ ኢኻ መፂኻ? ወዲ መን ከ ትበሃል? ንሕና እኮ ንፋለጥ ኢና ኩላትና። ኩላትና ንፋለጥ ኢና። ኣነ ኣብ ግንባር ክዋጋእ ጥይት ብግንባረይ ክሓልፍ ዘይፈራህኩ እፍሊ ረሳሓት መልሓስ ሰባት ስኢሎም ወርፀፀፅ ዝብሉ ተማሂርና ድግሪ ስኢልና ዝብሉ ዋጦት፣ ዋጦት እየ ዝብሎም ኣነ፣ ዋጦት። ንኤርትራ ዋጣ የድልያን እዩ፣ ዝሰርሓላ እያ ትደሊ። ንኤርትራ ጫምኡ ገዲፉ እግሩ ዝበልያላ እያ ትደሊ እዛ ሃገር እዚኣ። እዚ ሃገር እዚ ከዓኒ ፈቲና ፀሊና ኤርትራ ብሓቀኛታት ደቃ በቶም ብሉፃትን ቁኑዓትን ንዘለኣለም ከቢራን ተሓፊራን ክትነብር እያ። ንዘለኣለም፣ ንዘለኣለም ክትነብር እያ። በቶም ቀያሕቶም ሕመረት ዘልክዎም፣ በቶም ሕመረትን በቶም ትሽዓተ ሰራውርን በቶም ሕመረት መርሕነትን ኤርትራ ክትነብር እያ ንዘለኣለም፣ ንዘለኣለም ኣይትድፈርን እያ። ጥንጢ ዓይና ደንፍረላ ዋላ ሓደ የለን፣ የለን። እዚ ክንኣምን ክንክእል ኣለና። እሱ እዩ እቲ ሓቂ። ኣነ ብዙሕ ክዛረብ፣ ኣብዚሐ ዘረባ ክኸውን ይኽእል እየ። የቐንየለይ እምበልኩኻ ነይረ፣ ተዘይ ሃሊካ ዝኾነ ነገር ማለት እዩ። ሕራይ ኣዝየ የመስግነካ ወዲ ጸጋይ፣ ቴንኪው ስለቲ ሰፊሕ መብርሂ ድሃብካና። ንውን የመስግነካ ብስመይን ብስም ተኸታተልቲ መደብና። ቴንኪው። የቐንየልና። ቴንኪው። ኦኬ። ኣሕመድ ዑስማን። ኣሕመድ ዑስማን። ሄሎ ኣሕመድ። ሄሎ ኣሕመድ፣ ድምፅኻ ይስማዓና ኣሎ። ኮኔክሽንካ። ተመሊስካ ኣለኻ። ሕጂ መፂኻ ፀኒሕካ። ሄሎ። ሕራይ፣ ሕራይ፣ ከመይ ጥዕና? ደሓን ዲኻ? ሰላም፣ ሰላም፣ ሰላም ኣሕመደይ፣ ከመይ ኩሉ ሰላም ድዩ? ጽቡቕ፣ ጽቡቕ። እሶ ምስዛ ወዲ ጸጋይ እየ ዝሰማማዕ፣ ግን ኣነ ሓንቲ ነገር ኣላትኒ። ማለት ሲ፣ ኣብ ፖለቲካ ክንዛረብ ከለና ናይ ፖለቲካ ኣዘራርባ ኣሎ። ሕጂ እቲ ኢሳያስ ዝዛረቦ፣ ወዲ ኣፈወርቂ ዝዛረቦ ናይ ፖለቲካ መምህር ምስ ህግደፍ እዩ ዘሎ። እቲ ቃላት ሕጂ በብቃላት ክንወስዶ ኮይና፣ እቲ ጸገም እንታይ ኣሎ መሲልካ? እቲ ናይ ፖለቲካ ኣዘራርባ፣ ፖለቲካ ትዛረብ ከለኻ ናቱ ኣዘራርባ ኣሎ። ኣይተሰዓርናን ክብል እንከሎ፣ ኣይተሰዓርናን ኣይሰገድናን ማለት እዩ። እዚ ኣይተሰዓርናን፣ እዚ ፀሓይ ክትበርቕ ኣይኮነትን፣ ገለ ገለ። ንሕና እቲ ሓውን ኣተሓሳስባ ወይ እቲ ድኹም ኣተሓሳስባ ነቲ ከምታ ርግቢት ዝኾነ ነገር ክትኣሪ ትደሊ፣ ከምኡ ንኣርዮ ኮይና። እዚ እቲ ጸገም እዩ። ንሕና ፖለቲካ ክንፈልጦ ክንክእል ኣለና። ኣዘራርባ ናይ ፖለቲካ ኣሎ። ሃገሩ ዝሸየጥ ወዳ ሃገሩ የኽብርን ሃገሩ የፍቅርን እንዳክበር ሃገሩ ኣይሸይጥን። ኣዘራርባ ኣሎ። ፖለቲካ እዩ። ክሳኽ ዝብል እንከሎ ናቱ ኣዘራርባ ኣሎ። ክትመርሓና ኢኻ ክብል እንከሎ ናቱ ኣዘራርባ ኣሎ። ብፖለቲካ ሙሉእ ዕድሚኡ ፖለቲካ ዝዓበየ ሲ፣ ሕጅስ ብልዕሊኡን ብትሕቲኡን ኮይንካ ከተዋፅእ ንስኻስ መን ኢኻ? ከምኡ ኢልካ ክትዛረብ። ንሱ ናይ ፖለቲካ ኣምር ኣሎ። ኣዘራርባ ናይ ፖለቲካ መጀመርታ ንፍለጦ እሞ ፈሊጥና ከዓ ድሓር ክንዛረብ ከዓ ይሓይሽ። ስቕ ኢልካ ብሃውን ዘረባ ብተፈቀደ ከም ድላይካ ከም መልሓስካ ዝሃበካ ምዝራብስ ግን እንተቋረፅናዮ ይሓይሽ ዝብል ርድኢት ኣለኒ። ካልእ ንስኻ እንድሕር ደኣ ሃገር ክትመርሕ ኮይንካ ወይ ንዝኾነ ነገር ሃገር ክትቃወም እንድሕር ደኣ ኮይንካ መጀመርታ እታ ሃገር ትጠልቦ ኣበርክት። ረእዮም ሕጂ ኣብ ኣሜሪካ ክልተ ፓርቲ ኣሎ፣ ዲሞክራቲክ ኤንድ ሪፓብሊካን። ክልቲኦም ኣንጭዋን ድሙን እዮም። ኣብታ ስምምዕ ግን ዝኾነ ነገር ካብ ሕጊ ናይ ኣሜሪካ ሪፓብሊክ ይኹን ዲሞክራቲክ ይኹን ዝኾነ ነገር ካብታ ናይ ሕጊ ናይ ኣሜሪካ ተንከስ ዝብል ነገር የለን። ነታ ሃገር ክልቲኦም ይሰይፎላ። ትርዳእና? ክልቲኦም ይሰይፎላ። ስለዚ ንስኻ ከዓ መጀመርታ ሰብ ተሰየፍ እሞ እቲ ግቡእኻ እሞ ጥለብ፣ እቲ ግቡእኻ እሞ ግበር። ድሓር ከዓኒ እቲ ንዓኻ ዝመልከተካ ከዓ ግቡእኻ ክትሓትት ከዓ ከይገበርካ ግን ስቕ ኢልካ በተፈቀደ ኣብ ባራትን ኣብ ፈቐዶ ዊስኮታትን ኣቲኻ ከምዚ ባ ይኣክል ባ ገለ ኢልካ ምዝራብሲ እዚ የዋህነት ከማን ኣይኮነን፣ ዕሽነት እዩ። እሞ ካብቲ ኤርትራዊ ከዓ ንኩሉ ግዜ ምሁር፣ ሰራሕተኛ፣ ፃዕራም ኢና ንፈልጦ እሞ ግን ከዓ ኣብዚ ሕጂ ኣብዚ ዲያስፖራ መፂና ዘለና እንደ ዘይባህልናን ዘይስምናን ዘይተግባርናን ንርኢ ኣለና እሞ ካብዚ ንቆጠብ። እቲ ዘለናዮ ደሴት ሰላም እዩ። ሕድሪ ሰማእታትና ንሓግዝ፣ ዕላማናን መሰረትናን ንፍለጥ። ሽዑ ከዓ ክንዛረብ እቲ ንዓና ዝግድሰና፣ እቲ ንዓና ይምልከተና እዩ ኢልና ንግድሾ። መጀመርታ ኣብቲ ህዝቢ ዘሎ እዩ ክዛረብ ዘሎ። ንሕና ከም ራብዓይ ኣካል እዩ። ስለዚ ኣብቲ ህዝቢ ዘሎ ሱዳን ንበዓል ኣልበሺር ገምጢሎም እሞ ንኢሳያስ ክግምጥልዎ ዝበሃል ኣምር እንድሕር ኣለዎ ኤርትራዊ ይጋገ ኣሎ ማለት። ስለዚ ክንዛረቦ ንሕሰቦ እሞ ሓሲብና ከዓ እንተተዛረብና ይሓይሽ ዝብል ርድኢት ኣለኒ። ፅን ኢልካ ስለ ሰማዕኻኒ ግን ክብረት ይሃበለይ። Thank you very much። ወትሩ ዓወት ንሓፋሽ። Thank you, thank you ኣሕመድ ዓስማን፣ thank you። ሕራይ ገብርኤላ ዘሩ፣ ገብርኤላ ዘሩ፣ ገብርኤላ። መርሓባ ገብርኤላ፣ ከመይ ምስኺ? መርሓባ ወደይ፣ ከመይ ምስኺ? ሰላም እዩ፣ ሰላም ማማ። ስኡል ኩሉ ሰላም ድዩ? ሰናይ፣ ኣምላኽ ይመስገን። ሕራይ ማማ፣ ቀጽሊ። ድምፀይ ኣይስማዕን ኣሎ? ኖ ኖ፣ ቀጽሊ ብለኪ፣ ጽቡቕ ኣለኺ፣ ቀጽሊ። እንታይ ድየ ክብል ደልየ፣ እዚ ሓውና ቅድሚ እዚ ሓውና ክዛረቦ ዝፀንሐሲ ናተይ ድሒሩ መፀኪ ኣሎ፣ ኣነ ግን ብንፁር ሰምዓኪ ኣሎ፣ ቀፅሊ ስቕ ኢልኪ። ሕጂ እንታይ ድየ ክብል ደልየ፣ ከምዚ ኣቐድም ኣቢሉ ሓውና ክዛረቦ ዝፀንሐሲ። ኣሎ፣ ሰምዓኒ ኣለኻ? ማማ ገብርኤላ፣ ኣይተቋርፂ፣ ስቕ ኢልኪ ጥራይ ኪዲ፣ ቀፅሊ፣ ንሰምዓኪ ኣለና ንሕና። እወ፣ ሕጂ ከምዚ ዝሓውና ክዛረቦ ዝፀንሐ እንድዩ። ማለት ህዝባዊ ግንባር ሲ፣ ማለት ንሕና ኤርትራውያን ከም ኤርትራውያን ሲ፣ ኤርትራውያን ኣብ ሙሉእ ዓለም ክንፍለጥ ዝኸኣልናስ ብቃልሲ ህዝባዊ ግንባር እዩ ክንብል ንኽእል ኢና። ካልኣይ ነገር እዚ ሰብ ይውረድ ከምቲ ዶ ከምቲ ዶ ከምቲ ዶ፣ ኣነስ 2015 ሲ ንኤርትራ ከይደ ነይረ። ንኤርትራ ምስ ከድኩ ግን እንታይ ኢሎምኒ፣ ብምኽንያት ሓዘን ናይ ኣደይ ከይደ። ኣብቲ ከባቢ ዓዲ ሃሎ እዩ ዓድና፣ ኣብቲ ከባቢ ዲጋ ማለት እዩ። እሞ ወዲ ኣፈወርቂ ትርእይዎ ኢኹም ምስ በልክዎም ሲ እንታይ ኢሎምኒ፣ ዋ ምሳና እንዲዩ እምኒ ክስከም ዝውዕል። በዓል ኣቦ ኢሳያስ ክንብሎ ኢና ንውዕል። ሕጂ ሲ ነዚ እምኒ ክስከም ሓመድ ክስከም ዝውዕል ሰብ ሲ ከምዚ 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 ክንብል ሲ ንሕናስ መን ኢና? ዋ ንሰብ እንተዘይፈራሕና ንእግዚኣብሔር ክንፈርሕ ይግባኣና እዩ እኳ። ንሰብ እኳ እንተዘይፈራሕና ከም ሰብሲ ንእግዚኣብሔር ክንፈርሕ ይግባኣና እዩ። ከም ዝመስለኒ ከዓ መንግስቲ ኤርትራ ንሱዳን ኪድ ኢሉ ዝደፍኦ ሰብ የለ፣ ንኤውሮጳ ከይዱ ኢሉ ዝደፍኣና ሰብ የለ። ነብሰ ፍትወት ነብስና ፈቲና መፂና ኣለና። ነብስና ፈቲና መፂና ተመሊስና ብዛዕባ መንግስትና ሙሉእ መዓልቲ ኤርትራውያን እዚ ወረ ኣምላክ ከይሓተና። እዚ ሰብኣይ እዚ ምስ ከደ እንታይ እዮም ክገብርዎ ዓዲ መቃድሾ? መቃድሾ ድዮም ክገብርዋ ደልዮም ነቲ ሃገር? እዋ። ኣረ ሰብ እንተዘይፈራሕናስ እግዚኣብሔር ከዓ ንፍራሕ። 24 ሰዓት ስማዕ እንዶ፣ ወይ ኢሳያስ ኣፈወርቂ ዶ ኣብ ሲና ኮይኑ ሰብ ሸይጡ እዩ? ባዕልና እንዲና ንሕዋትና ንሸይጥ ነርና። ንሕና ደይኮናን ምስ ሱዳናውያን ተሰማሚዕና ነንሕድሕድና፣ ሓመድ ድፋጭኡ ዘውፅኦ ነይሩ ንሰብ ኤርትራዊ እምበር ሱዳናውያን ዶ ንዓና ደፊሮምና እዩ? ብሰንኪ ኣሕዋትና ኤርትራውያን እንድዮም፣ ሱዳናውያን ኮፍ ከሊኦምና ዝነበሩ። ራይ። ስለዚ፣ እንድዒ ሄኖክ ወደይ ማለት እግዚኣብሔር እንተፈራሕና ጽቡቕ እዩ። ሕራይ። ሕጂ የቤት እንተ ብዛዕባ ወዲ ኣፈወርቂ ንሕና ክንዛረብ እንተ ደኣ ኮይንና፣ ዋ፣ ኣረ እግዚኣብሔር ፍርሑ እየ ዝብሎ፣ ኣነስ እግዚኣብሔር ፍርሑ። ሙሉ መዓልቲ ንዕኡ ከነኽፈል ኢና ንዕል ዘለና። እሱ እሞ እንተሎ ብህይወት ኣብ ልብና፣ እንተሞተ ኣብ ልብና፣ እሱ ኣብ ዕላምኡ ኣብ መትከሉ ኣሎ። እንተ ኣብዚ ኮይና ብዛዕባ ኤርትራ ሕማቕን ጽቡቕን ብዛዕባ መንግስቲ ኤርትራ ንዛረብ ዘለና ግን ርግጸኛ እየ ርእሶም እምበር ህይወቶም ኣይክተኣቱን እያ እዞም ከምኡ ኢሎም ዘዕገርግሩ ዘለዉ። ሰብሲ እንጀራ ቀሪብልካስ ተመን ትቕርብ ኣሎ? ህዝባዊ ግንባር እኮ፣ መግቢ ቀሪብልና እኮ፣ ናጽነት ህይወት እኮ ሂብና። Right. Thank you. ኣቦኹምን ኣዴኹምን ግዳ ዘይትቐብሩ፣ ኣቦኹምን ኣዴኹምን ግዳ ዘይትርእዩ። ዋ፣ እንታይ ገዲፍኩም ኣብዚ ኢልኩም፣ እሞ ኸዓ ኣብዚ ሺሻ ክስሕቡ እንዳበዓሉ ኣይ ናይ ህይወት ከለዎም እዩ። ህይወት ከማን የብሎም እነርሱ እዮም። ኦኬ፣ ሕራይ። Thank you። የቐንየልና ማማ ገብርኤላ። የመስግነኪ። መርሐባ። Thank you። ኦኬ። ሕራይ እምበዓር ምስቲ ግዜና እውን፣ ቁሩብ እየን ተሪፈን ዘለዋ። ካልኣይ ክፋል እውን ስለ ዝኾነ የለውን ኩማን ሃይ ዝበልኩ መስለኒ። ኣነ ከዓ መዛዘሚ ክገብረሉ እየ ምናልባት መለስለኒ። ምናልባት ሕራይ መጀመርያ፣ ትማሊ እኳ ተዛሪብናሉ እንዲና። ኣነ እኳ ቁሩብ ብዙሕ ትንክፍ ትንክፍ ጥራይ ከብሎ ቁሩብ ነቲ ኣርባዕተ ነጥቢ ጋንሽዮ ዝበሃል ኣሎ። ከምኡ ጌርካ እስር እስር ተብሎ። ኣሳሲረ ክወፅእ ተዘይኮይነ ካብቲ ናይ ትማሊ ላዕሊ ዝተፈልየ ዝዛረበሉ ነገር የብለኝ። ምናልባት ግን ነዞም ዝህውትቱን ነዘን ዝህውትታን፣ ነዘን ሰዓሰዓትን ነዘን፣ ኢሎሞ ኢለን ዝብላ፣ ኢሎሞ ኢሎም ዝብሉ ብሓፂሩ ሰባት ኣብዚ መራኸቢ ብዙሃን ወይ ኣብዚ ሶሻል ሚድያ ንብሎ ብልምዲ ኣዘራርባ ማለት እዩ። ኩሉ እዚ ሶሻል ሚድያ ከም ሓደ ዓቢ ውቅያኖስ ጌርና ንሰዶ። ዓቢ። ሕጂ ኣብቲ ዓቢ ውቅያኖስ ሓንቲ ዓባይ መርከብ ክተዳሉ ከለኻ ኩሉ ናታ ክትቅርበላ ኣለካ። ካፒተን ክህልያ ኣለዎም፣ ሰራሕተኛታት ክህልያ ኣለዎም፣ ቅያር ናቱ ክህልዎ ኣለዎ። ብምሉእ እቲ ንዓኣ ዘድሊ ዕጥቅን ስንቅን ክትገብረሉ ኣለካ። ተዘይብልካ፣ እንኳን ኮምፓስ ተዘይብልካ ከማን ካብዚ ንሊብያ ክትብገስ ኣይትኽእልን ኢኻ። ስለዚ ሕጂ ዋላ እታ ኮምፓስ ትበሃል ንገዛ ርእሳ ናይ ነብሲ ወከፍ ወዲ ሰብ ኮምፓስ ናቱ ክህልዎ ኣለዎ። ኮምፓስ ዘይብሉ ሰብ ዋጋ ይብሉ፣ ጓሓፍ እዩ። ኮምፓስ እንታይ ማለት እዩ? ናብቲ ዝደለኻዮ ወይ ናብቲ ክትበፅሖ ዝደለኻ ሓንሳብ ምስ ኣሰርካዮ ዳይሬክሽንካ ከይትስሕት ትኽ ኣቢሉ ዝወስደካ እዩ። መጀመርያ ንሕና መን ኢና? ደቂ መን ኢና ኸ? ሕቶ ብፍላይ ነቶም ኮምፓስ ዘይብልኩም ብጀካ እቲ ትዛረብዎ እንታይ መዛረቢኹም ዕላማታት ዘይትፈልጡ ወይ ዘይትፈልጣ? ንሕናስ መን ኢና? ደቂ መን ኢና? ምናልባት ኣብ ገለገለ ዘረባ ዝኾነ ኣህጉር ኣሎ። ንሕና ኬንያ ኣይኮናን። ንሕና ሱዳናውያን ኣይኮናን። ንሕና ኢትዮጵያውያን ኣይኮናን። ንሕና ኤርትራውያን ኢና። ሓቂ ንሕና ኤርትራውያን እንድሕር ኮይንና፣ ኤሪትራውያን ክንኮኑ ሓገዝ ጃፓን ወይ ከዓ ኣሜሪካ፣ ሓገዝ ሩስያ ወይ ከዓ ቻይና ዝተዋህበና ሃገር ኣይኮናን። እኳ ዳ ንዓና ንምጥፋእ ኣሎ ዝበሃል ሚሳይላትን ምስተን ጎረባብቲ ልኡኻት ዕሱባት ዝበሃላ ሕጂ ድምውልአን ዘለዎ ማለት እዩ፣ ድምውላ ዘለዋ ንምጥፋእ ንኤርትራ መሬታ እምበር ህዝባ ኣየድልየንን ተባሂሉ ካብ መዋእል ኮይኑ ሓደ ክፍለ ዘመን ኮይኑ ክሳብ ሕጂ ንዓና ንምጥፋእ። ንሕና መን ኢና? ውፃእ መዓት ኢና። ደቂ መን ኢና? ደቂ ኖህ። ደቂ መን ኢና? ደቂ ሎጥ ኢና ንሕና። ሎጥን ኖህን መን እዩ እንድሕር ኢልና፣ ፍቶ ኣይትፍቶ፣ መሪሕነት ህዝባዊ ግንባር ጥራይ ንዓና ሎጥ ወይ ከዓ ኖህ። ክንደይ ጀጋኑ ናይ ኣቦታትና ርኢና ኢና፣ ራእስታት ርኢና ኢና። ራእስታት ግን ንእንዳኻ ጥራሕ እዩ ነይሩ። ምኽንያቱ ናይ ውልቅኻ መርከብ እንድሕር ኣዳሊኻ እቲ ናይ ካልእ ሕብረተሰብ ኣይግድሰካን እዩ። ህዝባዊ ግንባር ግን ናይ ኩሉ መርከብ እዩ። ህዝባዊ ግንባር ናይ ድኻ፣ ናይ ሃብታም፣ ናይ ውፁዕ፣ ናይ ምስኪን እዩ። ህዝባዊ ግንባር ንሕና ሕጂ መን ኢና? ንሕና መን ኢና ክንብል ከለና ንሕና ኤሪትራውያን ኢና። እታ ኤሪትራ ትበሃል ዘላ ሃገር ከዓ በዞም ንብሎም ዘለና ሓያላት ንጥፍኣታ ዘይተኣደነ ኣፅዋር ተሰሪሑ። እንኳ እንቲ ዋላ ምጥፋእ ዓለም ተባሂሉ ዘሎ እቲ ኒኩለር ንብሎ ዘለና ንኤሪትራ ንምጥፋእ ኢሉ ዝተሰርሐ እውን ክኸውን ይኽእል እዩ። ዋላ እዩ እንተበልና ከዓ ዘፀግመና ነገር ኣይኮነ። መከን ዘይንፈልጦ ኣፅዋር ኣሎ ብኤርትራ ኣሎ የለን። ገዚእናዮ ገዛእናዮ እንታይ ዳ ብሓገዝ ዝተዋህቦም ነቶም ዕሱባት ናይ ጎረቤትና ማለት እዩ። ስለዚ ንሕና ኤሪትራውያን እንድሕር ኮይና እታ ኤሪትራ ትበሃል ሃገር ንኽትጠፍእ ብኖህ እንድሕር ድሒና ወይ ከዓ ከም ሎጥ ኮይኑ መሪሕነት ህዝባዊ ግንባር እንድሕር ሓራ ገይርዋ መን ኢና ንሕና? ንሕና ኤሪትራውያን ኢና። ደቂ መን ኢና እንድሕርና ደቂ ኖህ ወይ ከዓ ደቂ ሎጥ ንበል። ብቕልል ዝበለ ኖህ ሓንቲ ዓባይ መርከብ ገይሩ ንመን መን ኣድሒኑ ንፈልጥ ኢና። መሪሕነት ህዝባዊ ግንባርካ ኖህ ህዝቢ ኤርትራ እዩ። ኣብ ልዕሊ ኣቦኻ፣ ኣብ ልዕሊ ኣዴኻ ኣቦ ኣደ ክኸውን እየ ዝብል ሰብ ኣሎ ድዩ? የለን። ግን ሕኑቕ እንታይ የውፅእ? ዓፍራ። ፅሉል ከ እንታይ ይዛረብ? ፅሉል ናይ በይኑ ዓለም ከም ዘለዎ ትፈልጡ ኢኹም። ፅሉል ናይ በይኑ ዓለም እንዳሰሓቐ ኸይድ፣ ውይ፣ እዚ ስስሕቕ ኣሎ በይኑ ገለ ትብል ትኾን። ንሕና ኢና እኮ ፅሉላት። እሱ እኮ ናይ በይኑ ኣሎ፣ ኣብዚ ስክሪን ኣሎ። ኣብዚ ስክሪን ኣሎ፣ ንዑ ደስሕቕ ጉልምልታት፣ ንዑ ድሪኦ ወይ ፀወታ ኩዕሶ ኣሎ ወይ ገለ፣ ኣብ ሓንጎሉስ ናቱ ስክሪን ኣሎ። ስለዚ እሱ ስሒቑ ኢልና እንድሕር ንሕና ተገሪምና፣ ንሕና ኢና ፅሉላት፣ እሱ ኣይኮነን። እሱ ተፀሊሉ ግን ናይ በይኑ ዓለም ኣለዎ፣ መስሓቕ ኣሎ። ሕጂ ኣብዚ ሶሻል ሜድያ ከምዚ ዝብለኩም ዘለኹ፣ ዳርጋ እቶም ዝበዝሑ ዝልፍልፉ ኣርእስቲ ዘይብሉ ፅሉላት እዮም። ፅሉላት ንኸይብሉ ግን ሕፊርዎም። ገለ ናይ ጡብ ትዛረብ፣ ገለ ናይ ቢጃማ ትዛረብ፣ ገለ ክስቶ ክወርድ ኣሎ ትዛረብ፣ ገለ ናይ መዓኮር ትዛረብ። ምን እያ እሞ? ሓደ ንፁር ክነግረኩም፣ እቲ ሃገራዊ ዝበሃል ሜድያታት እንታይ እዩ ዝመስል? ሃገራዊ ዕላማታት እንታይ ይመስል? ጭንቀታ ክተርዊ ኣብ ሶሻል ሜድያ ዝወፀት ሰበይቲ፣ ዝወፀ ሰብኣይ፣ ዝወፀ ቆልዓ፣ እሱ ብሃገራውነት ገፅኩም ከይትሓስብዎ ወይ ብዕላማ ጀሚርዎ ገለ መለ ከይትብሉ። እዚ ኣብቲ ገዛ ጭንቀት ይገብረሎም። ገዝኦም ከይፅርዩ፣ ገዝኦም ከይሰርሑ፣ ካልእ ናብራ ከይገብራ ከይገብሩ እንታይ ገብሩ? መርወይ ጭንቀት ይገብርዎ። ፅቡቕ ሕራይ ካብ ጭንቀት ካብ ፅላለ ከማን የድሕኑ። ምክንያቱ እንተተዛረቡስ ለባማት መስሎም ወይ ይመስለን፣ ወይ እንተተዛረባስ ፈላጣት ይመስለን ወይ ፈላጣት ይመስሎም። መበገሲ ዕላማታት ናትካ ግን ሓደ ንፁር እንድሕር ኮይኑ፣ ጉዳይ ሃገር ተኮይኑ ብዛዕባ ሃገር ኢኻ ክትዛረብ። ሓንቲ ግዜ ብዛዕባ ጉዳይ ሃገር ድሕር ተበጊስካ፣ እምነት እንታይ ማለት? ንመሓመድ ንየሱስ ዝረኣየሉ ድዩ? እምነት እዩ። ንእምነትካ ትስየፈሉ ዶ? እወ። ዕድለኛ ትኾንካ ትስየፍ ኢኻ። እምነት ህዝባዊ ግንባር እንድሕር ዘይብልካ፣ ክትጅምር ከለኻ እውን እምነት ህዝባዊ ግንባር ኣገዲስካ፣ እምነት ህዝብን ሃገርን ኣገዲስካ እንድሕር ዘይትጅምር ኮንካ፣ ወይ ሸቃጥ ኢኻ፣ ወይ ፅሉል ኢኻ፣ ወይ ዕቡድ ኢኻ፣ ወይ ዕብድቲ ኢኺ፣ ወይ ፅልልቲ ኢኺ። ከምዚ እንዳሰተኻ እውን እኮ ኣሎ። እንዳሰተኻ ሽሻ እንዳሰሓብካ እውን እኮ ሃገራውነት ዝበሃል ኣሎ። ኣብ እንዳባር ኮንካ ብዛዕባ ሃገር እውን ምዝራብ ኣሎ እኮ። እዚ ሃገራውነት ከይመስለኩም። ኩሉ ሰብ ናይ ጭንቀቱ ዝዛረብ ወይ ናይ ጭንቀተን ዝዛረባ ብሃገር ደረጃ ጌርኩም ኮይትወስዱ። ጭኑቕ እንታይ ተውፅእ ዓፍራ? ጭኑቕ ኣብ ሶሻል ሜድያ እዩ ከይዱ ዝዛረብ። እዚ ሕጂ ዘለናዮ ዘመን ማለት፣ ምክንያቱ ናፃ ስለ ዝኾነ። እንታይ ኢለኩም እየ ፌስቡክ? እንታይ ኢለኩም እዚ ሜድያ? ሰራቒ ከም ኢዱ፣ ሓሳዊ ከም ኣፉ። ሶሻል ሜድያ ከዓ ከም ድሌትካ እዩ። ድሌትካ ክትዕንድረሉ ትኽእል ኢኻ። ተደሊኻ ብዛዕባ ሃይማኖት ትዛረብ፣ ተደሊኻ ብዛዕባ ፖለቲካ ኣፍልጦ ዘይብልካ፣ ብዛዕባ መርዓ፣ ብዛዕባ ጡብ፣ ብዛዕባ መስተ፣ ብዛዕባ መዓኮር፣ ብዛዕባ ገለመለ። እዚ እቲ ሶሻል ሜድያ። ምክንያቱ ኣብዚ እንታይ እዩ? ምክንያቱ ሰራቒ ከም ኢዱ፣ ሓሳዊ ከዓ ከም ኣፉ ስለ ዝኾነስ ድሌቱ እዩ። ሕጂ ብንጹር ግን ነቲ ሰብ ንሕና ታርጌት፣ ምናልባት እዚ ሰብ ዝዛረብ ዘሎ ዝሓምም ሰብ ኣሎ፣ ብዙሕ ነገር። ክስቶ ከምዚ ኢላ ተዛሪባ፣ ክስቶ ከዓ ከምዚ ኢላ ውሪዳ ኣላ፣ ክስቶ ከዓ ከምዚ ኢሉ፣ እንታይ እሞ እዩ? ኣብ ምንታይ እዩ? ኣብ ሓደ ረሳሕ ገዛስ ዝደለኻዮ ሰፍኢ እንድሕር ኣቐሚጥካ ወይ ከም ናይ በዓል ማማ ትገብርኦ ገለ መብልዒታት ክልጥፍ፣ ረሳሕ ተኾይኑ እቲ ገዛስ ዝጸበቃ ተጸበቃ ክጸብቕ ኣይክእልን። ወዲ ሰብ ክበሃል እንድሕር ኮይኑ ከዓ ንጹር ራእን ዕላማን እንተዘይብሉ ብዛዕባ ሃገር ዘገድሶ ኣይኮነን። ብዛዕባ ሃገር ኣገዲስዎ እውን ኣይኮነን ዝዛረብ። ሓደ ንእስያስ ኣፈወርቂ ውረድ እንድሕር ኢለ ኣነስ ኣነ መን እየ? ንስብሓት ንዓ ውረድ እንተ ኢለስ ኣነ መን እየ? ክሓፍር እዩ ዝግባኣኒ። ጥዑይ እንተኾይነ ግን፣ ኣእምሮ እንተለኒ ኣነ ክሓፍር እዩ ዝግባኣኒ። ምክንያቱ ንሓደ ኖህ ኮይኑ ዘድሓነካ መንግስቲ፣ ንሓደ ጅግና ንዓለም ደንበርክኽ ሓሞታ ደፍስስ ሓደ ዘይጠቅም ጓሓፍ ኣነ ኣብ ገዛ ኮይነ ክትወርድ ኣለካ እስያስ ሎማዓንቲ፣ ክትወርድ ኣለካ ስብሓት ሎማዓንቲ፣ ክትወርድ ኣለካ ፊሊጶስ ሎማዓንቲ እንተ ኢለስ ኣነ ጽሉል እየ፣ ዕቡድ እየ። ስለምንታይ እየ ዕቡድን ጽሉልን ምዃነይ ግን ኣብዚ ስለ ዝተዛረብኩሲ ኣነ ሃገራዊ ስለ ዝመስለኒ ዝዛረቦ ዕላማታት ሒዘዮ ዝመጽእ እንድሕር ዘይፈልጥ ኮይነ መጀመርያ ዕላማይ ከዓ ንጹር ክኸውን ኣሎ። ከምዚ ወዲ ጸጋይ እምነተይ እምነት ህዝባዊ ግንባር እንድሕር ኮይኑ ንእምነተይ ስየፍ ኣሎ። ኣነ መን እዩ ንዓይ ኣፍሪሑ ሃዲዱ ክቐይረኒ ወይ ብገንዘብ ወይ ብገለ እንድሕር ኮይኑ ካልእ እዩ። እሞ ከምዞም ጴንጤቆስጠ ኮንካ በለኻ ጀሆባ ተሓይሽ ጽቡቕቲ ሙዚቃ ኣለዋ፣ ጴንጤ ተሓይሽ ጽቡቕቲ ዜማ ኣለዋ፣ ጴንጤ ተሓይሽ ጽቡቕ ኩርሲ ኣለዋ፣ ጴንጤ ተሓይሽ ሓደ ከምዚ ዝመሰለ ፓስተር ሕሙማት ይሕዊ እዩ። ከምኡ ኢልካ ኣይኮንካ። እምነት ክህልወካ ኣለዎ። እምነት ስለ ዝቐየርካ ትጸድቕ ሰብ የለን ኣብዛ ዓለም። እምነትካ ጽኑዕ እንድሕር ኮይኑ፣ ዘይትቕየር እንድሕር ኮንካ፣ ዋላ ኣብ ፈተነ ነቕነቕ ዘይትብል ተኾንካ፣ ናትካስ መድሕን። ህዝባዊ ግንባር ተፈቲኑ እዩ። ህዝቢ ኤርትራ ተፈቲኑ እዩ ኣብ ሓዊ። ከም ወርቂ ኣብ ሓዊ ተጠቢሱ ዝወፀ ተሎ መሪሕነት ህዝባዊ ግንባር ህዝቢ ኤርትራ ጥራይ። ዓለም ትበሎ ኣይትበሎ፣ ትፍተዎ ኣይትፍተዎ፣ ባዕላ ግን ሓሞታ ፈሲሳ ኣብ እግሪ ህዝባዊ ግንባር ትሰግድ ኣላ። ንምንታይ ዓለም ኣካይዳ ቀይራ ኣላ? መን እያ እዛ ኢምፓየር ሓያል ናይዛ ዓለም ትበሃል ዘላ? ኣሜሪካ እንድያ። ኣሜሪካ ንገዛእ ርእሳ ምስቲ ሓደ ክትበኣስ፣ ምስቲ ሓደ ክትበኣስ ፋምፋም ኣትይዋ ኣላ ድያ? ከም ቻይና ቆጠባ ኣለዋ ድያ? የብላ። ከም በዓል ራሽያ ሓይሊ ኣለዋ ድያ? የብላ። ነዛ ዘይትጠቅም ሰሜን ኮርያ ከማን ትሪእዋ ኣለኹም፣ ፈጥፈጥ ኣቢላታ። ሎማዓንቲ ፈክሩ ክድምስሳ የብል። እንታይ ኣምፂኡ ክድምስሳ? ብኣፉ? ከምዞም ናይዚ ዘለናዮ ዘመንና ብኣፍካ ምድምሳስ ዝበሃል የለን። ሓይሊ ክህልወካ ኣለዎ። ሓይሊ ናትካ ከዓ ኩሉ ግዜ ኣብ ብልሒ፣ ኣብ ንቕሓት ክኸውን ኣለዎ። ስለዚ ኣሜሪካ ኣካይዳ ቀይራ፣ ኦኬ። በዓል ዊኪሊክስ እኮ ብዙሕ ነገር ርኢና እኮ ኢና፣ ኣብ ጽሑፋት ብዙሕ ነገር ተቓሊሑ እኮ። ናይ ኢትዮጵያ መጋበርያ ገይሮማ ኣሜሪካ ኩን እተን ካልኦት ሓያላት፣ ኤርትራ ሽበራ ከም ዝኾነ፣ ኤርትራ ፈንጂ ከም ዝተኮሰት፣ ኤርትራ ከም ዝቐደለት፣ ከም ዝሓረደት፣ ኩሉ እዚ ወያነ ተገይሩ እኮ። መለስ እውን ቅድሚ ምማቱስ ብዙሕ ተዛሪቡ ከይዱ። ንኤሪትራ ንምጥፋእ፣ ንኤሪትራ ንምርማስ ዘይገበርናዮን ዘይሓሰብናዮን ዘይተዛረብናዮን የለን። ካብዚ ንላዕሊ ንገብሮ ነገር የለን። ተስፋ ቆሪጹ እኮ ከይዱ ሞይቱ። ሕጂ ብዛዕባ ኤሪትራ ክንዛረብ እንድሕር ኮይና፣ ንሕና ኤሪትራውያን፣ ንሕና መን ኢና? ደቂ መን ኢና? ቅድም ክንፈልጥ ኣለና። ኣነ ነቶም ኤሪትራውያን ጥራሕ እየ ዝዛረብ፣ ነቶም ኣእምሮኦም ደሓን ዘሎ ዘይተተንከፈ፣ ነተን ኣእምሮኦ ደሓን ዘሎ ዘይተተንከፈ። ሰማይ ዝሃገርካ ኣብ ማስ ሜድያ ክመጽእ ኢኻ ዶ መስተ ስተይ? ማይ ስተ መን ኣይመጸንን ኣነ ዝበዝሕ ግዜ ተቕልብለይ እንድሕር ኮንኩም። እንታይ እዩ ቀብጠርጠር እየ ድብል ኣነ። 24 ሰዓት ኣብ ግንባር ኣሎ ማይ ከይሰትየ ሰብ። ኣነ መዲረ ማይ ክሰትየ ብዚ ቀርቀሪበ፣ እቲ ሓደ ክልምታት ገለ ወይ እቲ ሓደ በዚ ቢራ እንዳሰተኹ፣ በዚ ሓደ ዊስኪ እንዳሰተኹ፣ በዚ ሓደ ገለ። ሃገር ኣላትና ከምዚ ኢና ክንገብር፣ ከምኡ ዝበሃል የለን። ክትቀርብ ከለኻ ቅድም መን ኢኻ ምሰል፣ ንመን ኢኻ ክትመስል? ነቲ ጅግና ህዝብኻ ምሰል። ክትቀርብ ነቲ ጅግና ወተሃደር ምሰል። ወዲ መን ምዃንካ ቅድም ፍለጥ። ኣነ ወዲ መን ምዃነይ እንድሕር ዝፈልጥ ኮይነ እኹል እዩ። ደይንፈልጥ ስለ ዝኾንና እዩ ግን እቲ ጸገም። ሓደ መጺኡ ገለ ተብለካ፣ ሕሹኽ ተበለካ፣ እዚ ሓንጎል እንድሕር ተተንኪፉ ሰብ ድበለካ ጥራይ ትሰምዕ። ናይ ሰብ ዘረባ ስምዓዮ፣ ዘድልየካ መሚኻ ውሰዶ፣ ዘየድልየካ ከዓ ጓሓፎ። ምናልባት እዚ ሕጂ ናይ ገንዘብ ገለ ምዋላ ገለ መለ ኣብቲ ናይ መጀመርያ ከማይ ዝተፈተነ ብገንዘብ ኣሎ ይብልን እያ፣ ክዛረበሉ ኣይደልን እየ። ናይ ብሓቂ እየ ድብለኩም። ንህዝብኻ ኣድሕን፣ ደድልየካ ክንህብ፣ ዘድልየካዮ ባጀት ኣብ ዘለኻዮ ዶ ኩሉ ክንገብረልካ ዶ፣ ንህዝብኻ ኣድሕን፣ ሰብ ተዛሪቡ ክሰምዓካ ክእል እዩ። እዚ ፕሮፓጋንዳ ናይ መን እዩ እዚ? እንታይ ግብረለይ እቲ ገንዘብ ንዓይ ግን? ጳጳስ ኮይነ ወይ ቀሺ ወይ ገለመለ ገንዘብ ጸሊኤ ማለት ኣይኮንኩን። ኣማጻጽኣ ገንዘብ ዘይፈልጥ ሰብ ግን ኣተኣትዋ ገንዘብ ኣይፈልጦን። ኣብዚ ዘለናዮ ዘመን ኮነሬል ስሪኡ ፈቲሑ፣ ጳጳስ ስሪኡ ፈቲሑ ብገንዘብ እዩ። ታቦት ሰማእታት ዘየድፈረ ገንዘብ እንታይ ምዃኑ ዘይፈልጥ መሪሕነት ህዝባዊ ግንባር እዩ። ነዚ እንድሕር ንፈልጥ ኮይና ቅድም ክነቕልበሉ ኣለና። ካብኡ ሓለፈ ተረፈ እልፊ ዘይጠቅም ጠርቋሽ መርቋሽ ናይ ቡን ናይ ተምሪ ናይ ገለ ናይ ገለ ወይ ናይ ሃይማኖት ናይ ዓዲ ወይ ናይ ገለ ቁሩብ ምወላ ረኺብካ በዚኣ ጠውዮምካ ፍትሒ ክግበር ኣለዎ ከምዚ ክግበር ኣለዎ። ናይ ምንታይ ፍትሒ እንታይ ምዃኑ እንኳን ኣይትፈልጦን ኢኻ። ቅድም ፍትሒ ንነብስኻ ንግሰላ። ቅድም ፍትሒ ንነብስኻ ንግሰላ። ፍትሒ ምሳኻ እዩ ዘሎ ቅድም። እቲ ትዛረቦ ፍትሓዊ ክኸውን ኣለዎ። እቲ ትብሎ ሓቀኛ ፍትሒ ዘለዎ፣ ሓቀኛ ዲሞክራሲ ዘለዎ ኣረኣእያ ክህልወካ ኣለዎ። ብቕዓት እውን ክህልወካ ኣለዎ። ተኸዲንካ ስቕ ገለ መለ ወፂኻ ምልፍላፍ ኣይኮነን ብዛዕባ ሃገር። ኣልሚኖ ብቕዓት ክህልወካ ኣለዎ። ኣልሚኖ ቁሩብ ምልከት ክህልወካ ኣለዎ። ስለዚ ኣብዚ ንሕና መን ኢና ደቂ መን ኢና እንድሕር ዘይትፈልጥ ኮንካ ግደፍዎ እቲ ሶሻል ሜድያ ተን ትዛረባ ተን ትዛረቡ። ክንዓብድ ኢና ክንምድር ኢና 3 ሰሙን ወይ 2 ሰሙን ካብኣ ሓሊፍኩም ትገብርኦ ወይ ትገብርዎ ኣሎ ኢለ ማይ ኣን ኣይ ምክንያቱ ሰብ ኣለዋ እዛ ሃገር። ኣይትሰከፉ፣ ኣይትሰከፋ። ብፍላይ ተን ኣዴታት፣ ብፍላይ ተን ኣቦታት ኣይትሰከፉ። እዛ ሃገር እዚኣ ንዓ ኢሎም ዝተወልዱ ኣለዋ፣ ኣብ ውሽጢ ኣለዋ፣ ኣብ ደገ ኣለዋ፣ በላሕቲ ሰብ ርእሲ ኣለዋ። ሰብ ደርፊ እዩ። ድሕሪ ደሪፎምልካ ሰዓስዕሉ ንገሊኡ። ቅዋም ግበር፣ መንግስቲ ቀየር፣ ብድሕሪ ዕድልና ክንርኢ እንድሕር ትብል ኮንካሲ ደርፊ ሰዓስዕሉ። ዋላ እቲ ላህጃ ባዕልኹም መቐረት ኣውፂኹም ሰዓስዕሉ። ንሃገር ዝትንክፍ ንዓና ናዕቢ ደምፅእ ወይ ንዓና ነቕነቕ ደብል ግን ከም ዘይኮነ ግን ህዝቢ ኤርትራ ከስምረሉ ኣሎ። ደሓር ንዛረቦ፣ ደሓር ንብሎ፣ ዝተምሃርናዮን ዝመሃርናዮን ከዓ ክፍለጥ ኣሎ። ምናልባት ብዘይ ርድኢት ሕጂ ከምዚ ብፃይና ደሽኪ ዝበሎ ሕጂ ካብቶም ዝፈትዎም ብፃይና እዩ። ንምንታይ እየ ድብል ነይረ? ትማሊ ኣብነት እየ ደምፅ ነይረ፣ ኣስማት ኣብዚ ቅድመይ ስለ ዘሎ። ኣነ ንደሽኪ ሰሎሙን እንድሕር ዝፈልጦ ኮይነ ደሽኪ ሰሎሙን ጥራይ፣ ካልእ ሽም ክቕይር ንዓይ ኣየገድሰኒ እንድሕር ኢለ። ካልኦት ግን እንታይ ኢሎም ሪኦኹሞም? ቅኑዕ ስለ ዝኾነ እዩ ተዛሪቡኒ እምበር ምስ ፀላኣኒ እኮ። ሄኖክ ብዛዕባኻ ክዛረብ ኣምስዩ። እንታይ እያ ድገማ ተትብሎ እታ ቪድዮ፣ እሱ ከማን ወይ ደኣ ተሃኪ ይኸውን እምበር ድግም ኣቢልዋ ተትኸውን እታ ሓቂ ምፈለጣ። እቲ ዘመንና ግን ሓንጎል ይደኪ ስለ ዘሎ፣ ሓንጎልና እውን መው ስለ ዘሎ ኢሎሞ እንታይ ምዃኑ ከይፈለጥካ ስእልካ ስጋ ኢሎሞ ዝብእስ ብገደል ፀዲፉ በሃል ቀደም ኣቦታትና። ንፁር ዝኾነ ራእይ ክህልወና ኣሎ። ንፁር ዝኾነ ከዓ ህኩይ ክኸውን የብሉን ሓንጎል። ኣክቲቭ ክኸውን እንድሕር ኮይኑ ኣስርሓዮ ሓንጎልካ፣ ኣንብበሉ፣ ስርሓሉ፣ ሕሰበሉ። ሓንጎል ደቂሱ ጥራይ ከም ናይ ትዃን ክመልእ የብሉ። ክትጥቀመሉ ኣለካ ሓንጎል ከማን። እስካላታት ከውፅእ እንድሕር ኮይኑ ሞይሹ ቅጥዕታት ከውፅእ ኮይኑ ኣንብበሉ። ህልካ ከዓ ስማዕ። ዘድልየካ ውሰድ፣ ዘየድልየካ ከዓ ጓሓፎ። ስለዚ ኢሎሞ ኢላ ሰብ ትፀድፍ ዘላ፣ ኢሎሞ ኢላ ሰብ ፀድፍ። ኣነ እፈልጥ እየ መን ንመን ኣስሕት መን። ሃገራውያን ዝመስሉ መንቆርቲ ኣብዚ ኣለዉ፣ ዓበይቲ ኣለዉ፣ ንኣሽቱ ኣለዉ። ኣብዚ ዝበፅሕዎ ነገር የለን፣ የለን። ማሕበር ጥሮታ እኮ ኢለኩም እየ። ማሕበር ጥሮታ ሕጂ ተሲኡ ኣሎ ኣብዚ ሰሙን እዚ። ብውልቂ ማሕበር ጥሮታ ኣለዉ፣ ብውልቂ ማሕበር ጥሮታ ኣለዋ። ብውልቂ ስቕ ኢልካ ደይጠቅም ደይጠቅም ኣለካ። እዚ ስቕ ኢልካ ካላም ፋሪቕ ዝኾነ፣ ብሰንዓ ፎሩም ዝፍለጥ ስቕ ኢልካ ናይ ተሓዶ፣ ናይ ቱርኪ ዶ፣ ናይ ሱዳን ዶ፣ ናይ ቀጠር ዶ ገለ መለ። እዚ ስቕ ኢልካ ንመን ክጠቕሞ ኣይከውን። በዚ ዓይነት ተመሊኦም ዝዛረቡ ሰባት ወይ ኣዋልድ ኣወዳት ተልዮም ስለ ዘይፈልጥዋ ጥራሕ ነታ ነብሶም እዩ። ዝበለኒ ሰብ ኣብ ሓንጎለይ ክፅሕፍ እንድሕር ዝኽእል ኮይነ ክጠቕመኒ ዝኽእል ክኾን ኣሎ። ስለዚ ኣነ መን እየ፣ ወዲ መን እየ፣ ንሕና መን ኢና፣ ደቂ መን ኢና ግን ምፍላጥ ቀዳማይ ኣገዳሲ ይኸውን መስለኒ። እንድሕር ፈሊጥና ግን ኣይንጋገን ኢና። ሓራይ ዝኸፍአ ነገር ተሎ መምፂና እንታይ ምዃኑ ዘይንፈልጥ። መምፂና እንታይ እስኪ ንገሩኒ። ዳውን ዳውን ክብል ዝመፀ ኣሎ። ዳውን ዳውን ክብል ሰማይ ዝሃገርኩም ኩሊቱ ሸይጣ ኣብ ሲና። ዳውን ዳውን ክብል ሰማይ ዝሃገርኩም ኣብ ባሕሪ ህይወት ከፍል ሰብ። መስትሒል። ዳውን ዳውን ደኣ ብሬን ነይሩ እንድያ ኣብ ኢትዮጵያ ደይትወሃብ፣ ደይትኸይድ፣ ተለሚንካ እንድያ። ለውጢ ደሊኻ፣ ወስኪ ኣብ ኢትዮጵያ ነይርካ። ለውጢ ደሊኻ ኣብ ሱዳን ነይርካ እንድያ። ለውጢ ዝደሊ ኤርትራዊ ብባሕሪ ዝመፀ ለውጢ ኣሎ፣ ለውጢ ደልየ መፅየ ኣነ መንግስቲ ቀይረ ዝብለኒ ሰብ ሓሳዊ ኢኻ ድብል። ንህይወቱ ዋጋ ከፊሉ ንህይወቱ ከድሕን እንድሕር ዝደሊ ነይሩ ኮይኑ ኣብኡ ነይሩ እኮ ኣብቲ ግንባር። ብሬን ሒዙ ገሊኡ ንኢትዮጵያ ዝኸደ ነይሩ፣ ብሬን ሒዙ ንሱዳን ዝኣተወ ነይሩ። ነታ ሃገር የድሕና ቅድም። ከድሕና እንድሕር ኮይኑ ግን ኣብ ሶፋ ኮይኑ ኣይኮነን። ኣብ ዲያስፖራ ዝመፀ መምፅኡ እንታይ እዩ እንድሕር ኢልና ናይ ፋይናንስ ጉዳይ እዩ። ሰሪሕና ከይንበልዕ ውትድርና ነዊሕና፣ ልክዕ ቁኑዕ። ደሞዝ የብልናን፣ ወ ቁኑዕ። ነዊሕና፣ እወ ቁኑዕ። ሰልቺና፣ እወ ቁኑዕ። ደኺምና፣ እወ ቁኑዕ። ናብራና ከይንቕይር ከኣ ጅሆ ተታሒዝና፣ እወ ቁኑዕ። ካብዚኣ ወፃኢ ናብርኡ ከመሓየሽ ዝመፀ፣ ናብርኡ ከመሓየሽ ክቕይር ዝመፀ መንእሰይ ወይ ከዓ ዓብዪ ይኹን ንእሽተይ ካብዚኣ ንላዕሊ ዝተፈለየት ሓሳብ ኣላትኒ ዝብል ዋላ ማይክ ሂበ ኣነ መድረኽ ብመድረኽ ነጥቢ ብነጥቢ ክዛረቦ ክእል እየ፣ ግን የለን። ጓል ብኸምኡ መፅያ፣ ወዲ ብኸምኡ መፅዩ፣ ቆልዓ ብኸምኡ መፅዩ፣ ኩላህና ክንመፅእ ከለና ኸዓ መምፂና ዕላማታትና ንፁር እዩ። ካብኡ ንላዕሊ ኣነ ውትድርና ኤርትራ 10,000 ናቕፋ ንወርሒ እንተትህቡኒ ኣነ ንዕድመይ ሙሉእ ካብ ውትድርና ኤርትራ ኣይወፅን እየ። ምክንያቱ እቲ ዝመቀረ ህይወት እዩ። ሰሓቕ ኣሎ፣ ፀወታ ኣሎ፣ ፍቕሪ ኣሎ፣ ሓወይ ሓብተይ ኣሎ። ብቁራስ እንጌራ ሙሉእ ክትስሕቕ ትሓድር ትውዕል። ጭርቃን ኣሎ። ህይወት ወዲ ሰብ፣ መግቢ ወዲ ሰብ እዩ። ብክዳን ኣይነብርኒ፣ ብከብዲ ይነብርኒ። ዝነብሩ እንተዝኾኑ ነይሮም ህዝባዊ ግንባር ኣይምነበሩን ብደይ ብኡ ደሊ ነበር። ህዝባዊ ግንባር ብምንታይ ይነብሩ ግን ትፈልጦ ኢና። ኩሎም ተጋደልትና ኣብ ዓመት ሓንቲ ግዜ ክዳን እዮም ዝክደኑ። ኣብኡ ዘሎ ህይወትን ኣብዚ ዴዋነ ኮይና ንሕልፎ ዘለና ጭንቀትን ግን በበይኑ። ኣፍና በልዕ፣ ከብድና መልእ፣ ሓንጎልና ግን ኩሉ ሻዕ ምንታይ ኣሎ? ኣብ ምህውታት። ህውተታ ስለ ዝበዝሐ ከዓ እዩ ኣብዚ ማስ ሜድያ ሰብ መፂኡ ብዛዕባ ቅዋም ዶ ብዛዕባ ገለ መለ ደይፈልጦ ትግርኛ ዝዛረብ ማለት እዩ። ስለዚ ንሕና መምፂእና ቅድም ንፍለጥ፣ መምፂእና ከዓ እሱ እዩ ስድራ ቤትና ንቐይር። ስድራ ቤትና ንቐይር፣ ንህይወትና ንቐይር። ካብ መጀመርያ ኣመፃፅኣና እንድሕር ንፈልጥ ኮይና ስጋዕ መወዳእታ ከዓ እሱ ጥራይ ክትሓዝ ዘሎ። ንዕኡ እንተሒዝና ኢና ነቲ መገዲ ንበፅሖ። ንዕኡ እንተሒዝና ኢና ነቲ ናብራ ንበፅሖ። ወዲ ሰብ ቅድም ህይወቱ ክኸውን ኣሎ። ህይወተይ ኮንኩ ንሃገር ኣይከውን፣ ነቦይ ይከውን፣ ነደይ ይከውን። ቅድም ወዲ ሰብ ሰብ ክበሃል እንድሕር ኮይኑ መምፅኢ ዕላማ እንድሕር ፈሊጡ ካልእ እኹል እዩ። ሶሻል ሜድያ ኣብ ትርፊ ግዜኻ ክትጥቀመሉ ፅቡቕ እዩ። ኣብ ትርፊ ግዜኻ ንስኻ እጃምካ ከተበርክተሉ ፅቡቕ እዩ። ስርሐ ኢልካ እንድሕር ሒዝካ ኢኻ ስርሐ ኢልካ ክትሕዞ ኣለካ። ናይ መላእታ ቡን እንዳሰተኻ ከሽከሽ እንዳበልካ ናይ ፍቕሪ ተዛረብ፣ ናይ ዕላል ተዛረብ ከም ድሌትካ ተደሊኻ። ካብኡ ሓለፈ ተረፈ ግን መምፂእኻ ሕጂ ካልእ ዳይሬክሽን ምቕያር። መን እዮም እዞም ማሕበር ኣረጋውያን? ኣይነት እዮም እቶም መምፂኦም ዝፈልጡ? ሰሪቖም፣ ገንዘብ ህዝቢ ዘሚቶም፣ ገንዘብ ህዝቢ ተለቂሖም፣ ገንዘብ መንግስቲ ሰሪቖም። እዚኦም ዝመፁ እንታይ እዮም? መዋዓልቲ ክረኽቡ ኣለዎም። ከመይ? ዕሽው ዝበለ ተረኺቦም ከምዚ ናይ በዓል ጀሚላ ወይ ከምዚ ናተይ ወይ ከም ናይ ወልደ ሚካኤል ከስሕቱ ተደልዮም ዕሽው ዝበለ ተረኺቦም ንዕኦም ኣጥፍዎም። ምኽንያቱ መተሓብእቲ ክረኽቡ ኣለዎም። ምሕብእ ደይብሉ ኩሉ ሻዕ እንታይ እዩ? ዝብኢ ለይቲ እምበር ቀትሪ ይፈቱን እዩ። መፃልልትን መተዓባበድን ደይብሉ ማሕበር ኣረጋውያን ጥሮታ ከዓ እዚኦም ብስርቅን ገለን ጥፍኣት ዝመፆም እዚኦም ከዓ ግድን እንታይ ክገብሩ ሰባት ከስሕቱ ኣለዎም። ብፍላይ ክኸውን ይኽእል እዩ ዝብልዎ ዘይተኣደነ ኣሎ። ኣነ ኣብ ከምዚ ኣለኹ፣ ኣነ ኣብ ከምዚ ኣለኹ፣ ኣነ ኣብ ከምዚ ኣለኹ። ኣነ ንብዙሓት ኣብ ሶሻል ሚድያስ ዝነጥፉ የማኽር ዓቕመይ ማለት እዩ። እንታይ ሳዕቤን ከም ዘለዎ፣ እንታይ ጠቕሚ ከም ዘለዎ፣ እንታይ ጉድኣት ከም ዘለዎ ዓቕመይ ንእሽቶ የበርክት ካብ ተመክሮ ናተይ። ሶሻል ሚድያ ክትጅምሮ ቀሊል እዩ፣ ምስ ኣተኻዮ ግን ከቢድ እዩ። ጅምሮ ቀሊል እዩ፣ ምስ ኣተኻዮ ግን ከቢድ እዩ። ምኽንያቱ መጀመርያኻ ዕላማ እንድሕር ዘይትፈልጥ ኮንካ ስቕ ኢልካ ኢኻ ተውትድ፣ ስቕ ኢልካ ትፃረፍ፣ ስቕ ኢልካ በጣዕጣዕ ትብል፣ ገለ መለ ትብል፣ ኣብ ደይደድሊ ትኣቱ፣ ገለ ትገብር። ስለዚ እንታይ ኢኻ ካብ ክትህሉ ዘይክትህሉ ትመርፅ ሽዑ። ሰብ ኩሉ ግዜ መምፅኢ ዕላማታቱ ረሲዑ ግን ኣብ ካልእ ሃተውተው ምሕብእ ናይዞም ኣረጋውያን፣ ምሕብእ ናይዞም ሰረቕቲ፣ ምሕብእ ናይዞም ለመንቲ ምዃን ግን ኣገዳስነት የብሉን። ኤርትራ ኤርትራ ንኽትከውን ዋጋ ዝኸፈሉ ኣለዉ። ዋጋ ዝኸፍሉላ ስጋዕ ሕጂ ኣለዉ። እሶም እዮም፣ ናቶም እያ ኤርትራ። ካልኣይ ንኤሪትራ ኣበይ ኮይንና ኢና እስኪ ፍትሒ ነምፃላ? ንኤሪትራ ኣበይ ኮይንና ኢና ቅዋም ነፅድቐላ? ቅዋም ከ እንታይ ማለት እዩ? ፍትሒ ከ እንታይ ማለት እዩ? ንፈልጦ ዶ? ኣበይ ኮይንና ኢና ከ ነዚ ንዛረቦ ንሕና? ምርጫ ግበር እንድሕር ኮይንና እኮ ሓደ ካብቲ ቅዋም ዝበሃል እኮ ቅዋም በዚ ገዲፉ በቲ ነቲ ሃገር ደምን ዓፅምን ዝኸፈለላ እዩ ኣብ ምርጫ ዝቐርብ። ከምዚ ኸማይ ሰራቂ፣ ከምዚ ኸማኹም ሰረቕቲ ኣይቀርብን እዩ። ገበን ደይብሉ፣ ኣበስ ደይብሉ፣ ዝኾነ ይኹን ኮራፕሽን ደይፈጸመ፣ ብስርቂ ክሲ ደይብሉ፣ ብቕትለት ክሲ ደይብሉ፣ ብጥልመት ክሲ ደይብሉ ኣብቲ ምርጫ ዝቐርብ እዚ ጥራይ። ዋላ ኣብቲ ቅዋም ምርጫ ክመጽእ ከሎ እዚኦም ጥራይ እዮም ዝቐርቡ። ነታ ሃገር ደም ዝኸፈለላ፣ ነታ ሃገር ዕድመ ንእስነቱ ዝኸፈለላ እዚ ኣብቲ ምርጫ ዝቐርብ። ኣብ ኣሜሪካ ኮይኑ ዝሳዕስዐ፣ ኣብ ካናዳ ኮይኑ ዝጠለመ፣ ኣብ ኣሜሪካ ኮይኑ ዝሳዕስዐ ኣይኮነን ዝኸደሉ። ኣብ ኢትዮጵያ ኮይዱ ኣዋልድ ክትፎ ሒዙ ዝኸደ፣ ኣብ ስዑድያ ኮይዱ ካልእ ካልእ ስብከታት ዝሰበኸ፣ እዚ ኣብ ምርጫ ኣይቀርብን እዩ። ክትፈትዎ ዘለኩም ምርጫ ናይ ብሓቂ እንድሕር ሪያሊቲ ኮይኑ ኣብታ ሃገር ኣብቲ ቅዋማዊ ሕግታት ዝበሃል ቅድም ኣብቲ ምርጫ ዝቐርብ ንሃገረ ኤርትራ ዕድመ ንእስነቱ ደው ዝበለላ ኣብታ ሃገር ዘሎ ኣብታ ሃገር ንእስነቱ ዝኸፈለ እሞ ኸዓ ኣበስ ስርቂ፣ ኣበስ ሓሶት፣ ኣበስ ጥልመት፣ ኣበስ ክሕደት፣ ኣበስ ናይ ዝኾነ ይኹን ዘይብሉ ሰብ ኣብ ምርጫ ቀርብ። ከምዚ ሓደ ካህን ሓደ ዲያቆን ካህን ክኸውን እንተኾይኑ ከምኡ ዝግበር ሕግታት ከምኡ እዩ ኣብቲ መንግስቲ ካ ዘቕርብ ኣብቲ ምርጫ። ከምዚ ከማይ ሓደ ሰራቂ መፂኡ ኣብኡ ይምረጥኒ ወይ ከምዚ ጀሚላ ወይ ከዓ ከም ገለ ስቕ ኢልካ መፂኻ ኣብቲ መንግስቲ ምምራፅ የለን እኮ። ስለዚ እዞም ከምኡ ዝሓቱ ዘለውስ እንታወት እዮም? ኮሜድያን ድዮም እዚኦም? ስነ ጥበባውያን ድዮም? ቀደስቲ ወደስቲ ድዮም? ሸየኽቲ ዘመየምቲ ድዮም? እንታወት እዮም እዚኦም? እንተትደልዩ ከማን እኳስ መንግስቲ እውን ኣይፍቀዶምን እዩ። በቲ ሕጊ፣ በቲ ንሳቶም ዝብልዎ ዘሎ ቅዋም ንምርጫ ኣይበቕዑን እዩ። ካብ ሃገር ገሊልካ፣ ካብ ሃገር ጠፊእኻ፣ ደቅኻ እንዳዕበኻ፣ ኣብ ዝሕሸካ ሰፊርካ፣ ኩሉ ናብራኻ እንዳገበርካ፣ ሕጂ ምስ ኣረግካ ወይ ከዓ ገለመለ ምስ ገበርካ ምርጫ ክቐርብ እየ። ዘይከውን። ኣይከውን። ነቲ ዝብልዎ ዘለዉ ሕጊ ከማን ስለ ዘይፈልጥዎ እምበር፣ እቲ ቅዋማዊ ሕግታት እንድሕር ኮይኑ፣ ኣብታ ሃገር ንምርጫ ዝቐርብ ከምዚ ዝብለኩም ዘለኹ ጲላጦስ ክኸውን ኣሎ። ጲላጦስ ነታ ሃገር ካብ ዕድመ ንእስነቱ ዝኸፈለላ ክኸውን ኣሎ። ኣገልግሎት ይኹን፣ ገዲም ተጋዳላይ ይኹን፣ ገለ ይኹን፣ ግን ነታ ሃገር ኣለኹልኪ ዝበላ ብኩሉ ነገር ተሓቲቱ ገበን ዘይብሉ፣ ኣበስ ዘይብሉ ተዘይኮይኑ፣ ኣብ ካናዳ ዝሰይሐ፣ ኣብ ኣሜሪካ ዝጨነወ፣ ኣብ ኤውሮጳ ከዓ ኣእምሮኡ ዝሰሓተ ግን ንሃገር ኤርትራ ምርጫ ኣይቀርብን እዩ። በቲ ቅዋማዊ መንግስቲ ናይ ኤርትራ ከማን ኣይቀርብን እዩ። ዋላ ኣጸቢቕኩም ክትፈልጥዎ ክትቀብጹ፣ ዋላ ምርጫ እንተትህሉ ከማን ኣይትኣትዉን እዮም። ምኽንያቱ ኣለዉ ቅድሚኹም ንጹሃን ብጹኣን ኣብታ ሃገር። ስለዚ ምርጫ ዋላ ተተገይሩ ከዓ ከምዚ ዓይነት ምርጫ እምበር ከምዚ ስቕ ኢልካ እንዳ ጓሓፍ እንዳ ከልቢ ኣይኮነን እቲ ምርጫ። ስለዚ ክትፈልጥዎ ዘለኩም ነቲ ቅዋማዊ ክትዛረብዎ ተኾንኩም ቅዋማዊ ነቲ ንስኹም ትዛረብዎ ዘለኹም ንዓኹም ኣይገልጽን እዩ፣ ንዓኹም ከዓ ኣይበቅዕን እዩ። ንስኹም ኣይትበቅዑን ኢኹም ንዕኡ። ንኻልኦት እንድሕር ኮይኑ ከዓ ካልኦት ብኻልኦት ደኣ እምበር ኣብ ዝኾንካ ኣይኮነን። ትቅዋም ዶ ትገለ ዶ ደርፊ ኣይኮነን። ሕጊ ኢና ንዛረብ። ብዛዕባ ሕጊ ተኾይኑ ከዓ ንዕድሚኡ ሙሉእ ዝሰረቐ፣ ንዕድሚኡ ሙሉእ ዝሓሰወ፣ ንዕድሚኡ ሙሉእ ንሃገር ሸይጡ፣ ንሃገር ክሒዱ ኣብ ዝሕሾ ዝሰፈረስ ምርጫ ቀርብ እየ እንተበለ፣ ተመሃራይ እየ፣ ናይ ዩኒቨርሲቲ እየ ዶ፣ ካምፓስ ዶ፣ ከምዚ ምፅኤ ዶ፣ ከምዚ ማስተር ኣለኒ፣ ከምዚ ከምኡ ኣይሰርሓላን እዩ ኤርትራ። ከምኡ ዝበሃል ኣይሰርሕን። ኣይሰርሕን እዩ እዚ። ክትፈልጥዎ ዘለኩም ዋላ ኣብ ተቃውሞ መንግስቲ የለን። ደሊኹም ኣይትረኽብዎን ኢኹም እዚ ዓንቀጽ እዚ። ስለዚ ዋላ ነቲ ትብልዎ ዘለኹም ብቑዓት ኣይኮንኩምን ማለት እዩ፣ ባዕልኹም በቲ ትዛረብዎ ዘለኹም። ስለዚ ንምድሓን ኤርትራ ኸኣ ኣብ ግንባር ኣሎ፣ ንኤርትራ ዘድሕና። ንህንጸት ኣብቲ ውሽጢ ሃገር ኣሎ። ኣባይ ዝከላኸለላ፣ ደምን ዓጽምን ዝኸፍለላ ኣብቲ ድፋዕ ግንባር እዩ ዘሎ። ኣብዚ ድፋዕ ናይ ሶሻል ሜድያ እንተተጸሊልካ እንታይ ገደሰካ? ሳዕስዒት ደይ ትገብር ከምዚ ናይ በዓል ኣልማዝ ሽሽ ደይ ትብል ቢራ እንዳሰተኻ እንታይ ገደሰኩም? ኣፍኩም ትረስሑ። እንታይ ገደሰክን? ኣብ ከምኡ ዓለም ልቑመጽመጽ ትብላ፣ ኣብ ከምኡ ልቑመጽመጽ ትብሉ እንታይ ገደሰኩም? ክትዕሰቡ ደሊኹም ካልእ ጌርኩም ተዓሰቡ። ኣብ ካልእ ዓለም ኪዱ ውፈሩ። ደሓር ካብቶም ኣቦታትኩም ተምሃሩ። ኣብ ኣዲስ ኣበባ ሓስዮም፣ ኣብ ጎንደር ሓስዮም፣ ኣብ ጎጃም ሓስዮም፣ ኣብ መቐለ ሓስዮም፣ ዕድሚኦም ሙሉእ ፋምፋም ኢሎም። እንታይ ገይሮም እዚኦም? ሓሳዊ ሓሳዊ፣ ሰራቒ ሰራቒ። ኣዋልድ ክዘሩ፣ ፀሓይ ክውቅዑ፣ ንኢትዮጵያ ክኸዱ መኸይዲ ተሳኢኖም፣ ሕጂ ጠራዕራዕ ኢሎም ገንዘብ ተመወልኹም ወያነ ገለመለ። ኣወል እዚ ወያነ ክንጠርጠር ዝብል ዘሎ ናይ መወዳእታ ከምዚ ደም ክዕዩ ንዚምባብወ ዝኸደ መንግስቲ ሃይለማርያም ከምኡ ጌርኩም ውሰድዎ እቲ ናይ ወያነ። ዘሎ ከይመስለኩም ትግራይ። ኩሉ ጠራዕራዕ ዝብሎ ትግራይ ናይ መወዳእታ ደም ዝኽዕሉ ዘሎ መንግስቲ ሃይለማርያም ሰዓት እዩ። ኦኬ። ኤርትራ ኤርትራ ንኽትከውን ወይ ከም ሃገር ክትህሉ ዋጋ ይኽፈለላ ኣሎ። እስኪ ካባኹም ዋጋ ዝኸፈለ ኢዱ ዊጥ የብል። ወይ ካባኽን ዋጋ ዝኸፈለ እስኪ ኢድ ዊጥ የብል። ኣብዛ ሰዓት እዚኣ ኤርትራ ኤርትራ ንኽትኸውን፣ ከም ኤርትራ ንኽትህሉ ዋጋ ዝኸፍለላ ሰብ ኣሎ ዶ ምስ ካባኹም? እስኪ ወይ ረሃፅ ዝኸፍለላ ዶ ንምህናፃ? ወይ ንጥሙያታ ደቂ ስዋእታ ድዕንግል ኢድ ኣለኩም ኣብዚ እስኪ ዊጥ ኣብሉ። እቶም ከምኡ ኢልኩም ትዛረቡ ትዛረባ። ሃገር ብጸሎት ኣይኮነን መጽያ። ሃገር ብምፍልላይ ሃይማኖት ኣይኮነትን መጽያ። ሃገር ብምፍልላይ ኣውራጃ ዓሌት ኣይኮነትን መጽያ። ኣብራሂምን ኣብርሃምን ኣብ ሓደ ጉድጓድ፣ ሳራን ዘይነብን ኣብ ሓደ ጉድጓድ፣ መሪር ዋጋ ካብቲ ዝመረረ ዓሻውል ዕድመ ዝተኸፍለ ሃገር፣ ኣብ ስንክልና ካብኡ ዘይውሕድ ዝተኸፍለ ሃገር፣ ንህላዌና ብገዛእ ቅልጽምናን ሓድነትናን ዘረጋገጥና ኣህጉር እንተለና ካብ ኣህጉር ዓለም ንሕና ኢና። ኣይምሰልኩም። ዓለም ዘይፈተነቶ የለን ንዓና ንምጥፋእ። ዘይመጥፊእና ዘይመስዓሪና ግን ክትፈልጥዎ ግባእኩም። ሓድነትና እዩ። ሓያል ስነ ኣእምሮ ኣቃውማ ህዝብናን ሃገርናን ወይ ከዓ መንግስትናን እዩ። ነዚ እያ ዓለም መፍታሕ ስኢናቶ። ንምንታይ ራብዓይ ወራር ዓለም ወኒና? ብሳልሳይ ወራር፣ ቀዳማይ ወራር፣ ሳልሳይ ወራር ኣይተሰዓርናን ዶ? እወ። እንታይ እያ ኣሚዛ ግን? ሁማን ትራፊክን ፍልሰት ደቂ ሰባት ከኣውጃ ነዚ ንዓይን ንዓኹምን። ኣብዚ መፂና ሕጂ ከምዞም ድህውቱ ዘለዉ ኩላህና ክነህውቱ ተደልዩና። ልቢ ተዘይብልና ንህውትት፣ ኣእምሮና ተስሒትና ንህውትት። በተን ድቡና ዘለዎ ከም ስሚ ኣይቀንያ ኣይቀትላ፣ ብእን ጌርካ ከዓ ንመንግስትን ህዝብን ንዓበ ትገብር እሞ እታ ድደልይዋ ዘሎ ሃገር ክረኽብዋ። ምክንያቱ ኣፅዋር ተሰሪሑ ናይ ራሻ ኣይሰርሐን፣ ናይ ኣሜሪካ ተሰሪሑ ኣይሰርሐን። ንሕና ኣፅዋር ገዚእና ከም ዘይንፈልጥ ትፈልጡ ዶ? ኣብ ኤርትራ ብገንዘብ ኣፅዋር ኣይግዛእን እዩ፣ ብደምን ኣዕፅምትን ተገዝአ ግን ኣለና ኩምራ ን100 ዓመት ብሕጂ ደቂ ኣንስቲ። እዚ ስለ ዘይሰዓረና ንዓና እንታይ እዮም ክስዕሩና? ብዓሌትን ብኣውራጃን። ከምኡ ግን የለን ኣብ ኤርትራ። ኣብ ሓደ ጉድጓድ ኣስላማይን ክስታናይን ተቐቢሩ፣ ኣብ ሓደ ጉድጓድ ወዲ ኣውራጃ እኮሎ ግዛይ ሓማሴን እዚ ከም ትብልዮ ሰራየ ዲኹም ትብልዎ ኣብ ሓደ ጉድጓድ ተቐቢሩ ንህላው ኤርትራ እዩ። ነዚኦም ክስዕሮም እንድሕር ኮንካ እንታይ ክትገብር ኣለካ? ሁማን ትራፊክን ሰባት ክንገዝእ ኣለና፣ ንገዝእ ኣለና ካ ኢሉ መለስ። እዚኦም ኩሎም ተገዚኦም ኣብኡ ዝነበረ ቆንቋናት ንሪኦም ዘለና ሕጂ ሓንሳብ ማሕበር ብሉ፣ ሓንሳብ ገለ ክትብሉ፣ ሓንሳብ ክትመርያ፣ ሓንሳብ ከዓ ፍትሒ ዶ፣ ሓንሳብ ለቆታ ዶ፣ ሓንሳብ ጨው ዶ፣ ሓንሳብ ብራሕ ዶ ዝብሉ ዘለዉ ኩሉ ካብ መን ንነቅል ንፈልጥ፣ መን ዝዛረበ ኣሎ ከዓ ንፈልጥ። እቶም ዝዛረብዎ ዘለዉ ኣዋልዶም ኣወዳቶም ብቕዓት ኣለዎም የብሎም። ኣነ ክጀሃር ኢለ ወይ ክምካሕ ኢለ ኣይኮንኩን። ኣፍልጦ ዘለዎ ቁሩብ ሰብ ክህሉ ኣሎ። ኩለን እዚአን ናይ ዕላል ቡን ዝዛረባ ኣንስቲ፣ ናይ ዕላል ዝዛረባ ወይ ስቕ ኢልካ ጭንቀት ዘለዎን ኣብ ገዝአን ወይ ኣብ ገዝኦም ጭንቀት ዘለዎም ዝዛረቡ ገለ ከምኡታት ኣይዛረቡ። ብኸምኡ ሃገር ትዓኑ ገለ መለ ኢልካ ሓሰብ ዓሸሽ ኢኹም። ኣብ ከምኡ ሆ ሆ ትብሉ፣ እቲ ሰብ ጭኑቕ ምዃኑ ክትፈልጦ ዘለካ። ሓደ ኩሉ ትግራዋይ እቲ ኣንጻር ኤርትራ ደው ኢሉ ዘሎ በስማትና፣ ብባንዴራና፣ ብደጀን ቦታታትና ከምኡ ኣጆኺ፣ ኣጆኻ ኣብ ጎንኻ ኣለኹ፣ ኣጆኻ ኣብ ጎንኻ፣ ኣበይ ኮይኑ ጎኒ? ዘለዎ መሕደሪኡ ገዛ ከማን ኣይፈልጥን። ትጆኻ ዝብል ዘሎ ኣይፈልጠካ ኣይትፈልጦ። ንዓ ጥራይ ገይሩ ከይዱ እንድሕር ስኻ በጆኻ ዝሰብሕ ተኮይኑ ርእስኻ በቃ ሰብ ብዝሒ ኣሎ 3000 ተሕጎስ 100 ኣለዉ ትጉሂ ከምኡ ይኮነ። ስኻ ሒዝካያ ትመጽእ ናብቲ መልእኽቲ ኣብ ሓጺር ግዜ ነተን ዘለዋኻ መልእኽቲ ኣመሓላሊፍካ ክትወርድ ጥራይ ዘለካ። መልእኽትኻ እዩ ዝሰርሕ እምበር ኣብኡ ን3000 ስለ ዝተኣከቡ ስለ ዝተጻረፉ ብኡ ድመጽእ ወይ ከዓ ሽምካ ብኡ ስለ ዝዓቢ ሰብ ብዙሕ እንተልዮም ክንድዚ ሰብ ሪኦም ንኸም ዝልማዝ ትብሎ ነበረ ድራኹም ክንድዚ ሰብ ሪኦምኒ ኣነ ቃሕ እንቋዕ ተቃዋሚት ኮንኩ። እዚ ሕጂ እንታይ እዩ? ናይ ጽላለ ምልክት እዩ። ስለዚ ምናልባት ኣብ ገለገለ እቶም ጠፊእኹም ዘለኹም ወይ ጠፊእኽን ዘለኹን ኣነ ክስቶ ክስቶ ክብል ኣይደልን፣ ግን ኣይትጋገዩ ጥራይ ኢለ። ኣይትጋገዩ። ድሓር እቶም ትጻረፉ ቁልቁል ኣፍ ምድፋእ ገለመለ ብዙሕ ኣድላይነት የብሉን። መን ዝዛረብ ኣሎ፣ እንታይ ይመስል እቲ ዘረባ ግን ምፍላጥ ኣገዳስነት ኣለዎ። ሰብ ከዓ ቅድም ንህይወቱ ዘይመርሐ ኣብ ካልእ ህለውለው እንድሕር ኣቲኻ በዓል ፍልጥ ማለት እዩ። ራይ ካልእ ከም ምልክታ ከም ሓሳብ መተሓሳሰቢ ምስትውዓል ክህልወና ኣሎ። መስተውዓልቲ ክንከውን ኣለና። ሄኖግ ኢሎምንስ ሄኖግ ብዛዕባ ሕማቕ ጥራሕ ተዛረቡ ሰብ ዝወስዶ ሰብ እንድሕር ኮይና ዓሻ እዩ። ሄኖግ እሞ እንታይ ምስትውዓል እዩ። ሄኖግ ደኣ ንዳዊት ህግደፍ እንታይ ብሎ ነይሩ ንሽመለሽ ንሕና ከምዚ ብሎ ነይሩ እታ ሓቂ ፍረ ከተምፅኦ ኣለካ። ንምስግና ተኪኤ ከምዚ ኢልዎ ምስትውዓል ክህሉ ኣለዎ። ምስትውዓል ተዘይብሉ ዋጋ የብሉ። ዓቕሊ ክህሉ ኣለዎ። ዓቕሊ ተዘይብሉ ዋጋ የብሉ። ዋላ ንናብራኻ ስደት መሪር እዩ። ቀስ ኣቢሉ ዝቐትል መድሃኒት እዩ። ኩሉ ሰብ ተጸሊሉ ዝዛረብ፣ ኩሉ ሰብ ተጸሊሉ ዓብድ ገለ መለ፣ ክስቶ እኮ ከምዚ ኢላ፣ ክስቶ እኮ ከምዚ ኢሉ። ደረጃ ኣለዎ። እቲ ሰብ ከማን ደረጃ ኣለዎ። ኣጀማምራ ናቱ እንታይ ዝመስል? ጸርፊ ፖለቲካ ኣይኮነን። ክትሃርሞ ትደሊ ነገር ደኣ እምበር፣ ስለ ዝጸረፍካ፣ ስለ ግዜኻ መሕለፊ ሰኺርካ ወይ ገለ መለ ወይ ገለ ስቕ ኢልካ ስለ ዝለፈፍካ ኣይኮነን። መበገሲኻ ፍለጥ፣ ኮምፓስካ ኣዳሉ፣ ናበይ ኢኻ ትኸይድ ዘለኻ ፍለጥ። ከይበጻሕካዮ ግን ኣይትቕመጥን ኢኻ። ሰንከልከል ኣሎ እወ፣ ምውዳቕ ኣሎ እወ፣ ተስፋ ጥራይ ክትቆርጽ የብልካን። ናይዚ ኩሉ ድምር ግን ዓወት ዝብል ኣለካ። መጀመርያ ከኣ እቲ ንጥቀመሉ ንሕና ኩሉ ግዜ ዓወት መሰረታዊ ዕላማታትካ ወይ ከኣ ኣብ ሓቂ ወይ ከኣ ኣብ ዘይኮነ ክውንነት ዘይኮነስ ኣብ ክውንነት ትጸንዓሉ እዩ። ንናብራኻ ዓወት ከተመዝግብ ትኽእል ኢኻ። ንሃገር ዓወት ከተመዝግብ ትኽእል ኢኻ። ዓወት ክትበሃል ግን ናይ ኩሉ ድምር ከርተት እዩ። ስለዚ ኣብ ከምኡ ኸኣ ኣዚና ኣገደስቲ ንኹን። ካልእ ምናልባት ከም ኣርእስቲ እኳ ሒዝናዮ ክንመጽእ ንደሊ ኢና፣ ግን ንኣፈናዊ ዘረባ ግን ኣብ ሊብያ ዘለዉ መንእሰያትና ኾነ ኤርትራዊ ትፈልጥዎም ኣሕዋት ተሊምኹም ድልየት ዘለዎ ንዓዱ ክምለስ መንግስቲ ኤርትራ ብወግዒ ዕቱብ ሒዝዎ ስለ ዘሎ ድሮ እውን ይምለሱ ስለ ዘለዉ ዜጋታትና ነቲ ዝምልከቶ ኣካል ረኺብኩም ናብቲ ዝኽየድ ዘሎ ዋላ ዩንስኣር ዕንቅፋት እግበር እምበር ንዓደይ ክምለስ እየ ዝበለ ኤርትራዊ ግን ሙሉእ መሰል ኣሎ ስድርኡ ክምለስ ብኽብረቱ ብህይወቱ ከሎ መንግስቲ ኤርትራ ብወግዒ ካብ ሊብያ ዜጋታት መልስ ስለ ዘሎ በዚ ኸኣ ኣጋጣሚ ድሮ 50 ኮነ ኣትዮም ኣለዉ። ጽባሕ እውን 18 ክብገሱ እዮም። ብድሕሪኡ እውን ካልእ ምድላዋት ኣሎ። እዚ ኸማን ምስ ክንደይ ዕንቅፋት ናይ ዩንስኣር እዩ። ዝኾነ ቤተሰብ ዘለኩም ወይ ከዓ ትፈልጥዎ ዓርኪ ተለኩም ግን ካብዚ ዘለዎ ድኸፍእ የለን። ሓንሳእ ሊብያ ምጽያ ዶ፣ ሓንሳእ ኒጀር ወሲዳ ዶ፣ ሓንሳእ ገለ ዶ፣ ካብ ከምኡ ክብረትና ኣብ ዓድና እዩ። ጠምዩ ናይ መወት ኤርትራዊ ክብረት ከኣ ምስ ስድራኻ ከለኻ ከይጓሃኻ ናብ ዓድኻ ምምላስ ተመራጺ ኸውን ካብቲ ደለዎ። ካብ ሜትና ተቐቲልና ሓንቲ ከም ፍታሕ ህዝባዊ ግንባር ዜጋታቱ ክኣሪ፣ መንግስቲ ኤርትራ ማለት እዩ፣ ዜጋታቱ ክኣሪ ብሊብያ ወሪዱ ስለ ዘሎ ብፍቓዶም ደስ ዝበሎም ይወስድ ኣሎ ማለት እዩ። ብሓይሊ ዘይኮነስ ደስ ዝበሎም። ስለዚ ከም ኣርእስቲ ጽባሕ ስጋዕ ነቕርቦ፣ ከምዚታት ከም ሓበሬታ ግን እዚ ኣብለኩም። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበን ንሰማዓዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። ቀኒለይ ሓንቲ ሙዚቃ ገይረ ክፋንወኩም እየ። ሰሰናዩ ልዋም ለይቲ። Deine neue Brille findest du bei Mister Speck. ኣብ ዓለም ዝለዓለን ዝኸበረን ህዝቢ። እዚ ንባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን እዩ። ምድርን ሰማይን እንተተላደለ፣ ከም ዓይኒ መርፍእ ኩሉ ተዘለለ፣ ኣኑ ከብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻ እንታይ ፍጥረትካይ? ምድርን ሰማይን እንተተላደለ፣ ከም ዓይኒ መርፍእ ኩሉ ተዘለለ፣ ኣኑ ከብሎ ሓጹር ፈንጢስካ ናይ ኩሉ መድፍዕ ናብ ኢድካ ጀቢጥካ ተጋዳላይ ዝብሉኻስ እንታይ ፍጥረትካይ። ከም ወዲ ኣራዊት ወረድካ ትቕምጥ ልዕሊ 20 ዓመት ብረትካ ትሕንገጥ። ወኩበይ ረብሪቡ ወፂኡኳ ኣይፈለጥን። ከም ትዕወት ተኣምን ብልሕኻ ኣይጎድምን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ጉባረግ ጽቦም ንጉስ ጥበብካ ብባጫ ንዒቖም። ከዋራደ መርዓ እናበሉ መጺኦም ሓኩኻ ፍጹም ካብ ትርኢት ናይ ዓለም። ሓኩኻ ፍጹም ካብ ትርኢት ናይ ዓለም። ሓኩኻ ፍጹም ካብ ትርኢት ናይ ዓለም። ክቐብጡኻ ካብ ርሑቕ እዮም ብርኮም ሰቢርካዮም። ፋይዳ ይብሉን ምኩት ሓናኒ ንቕሓት ወሳኒ።